እሞ ሕጂ ያ ምስ ናይ ቅድሚ መጨረሽታ ዶ ክንብል፣ ቅድሚ መጨረሻ ዘሎ ጋሻና ቁሩብ ንእሽተይ ክህልወና እዩ። ናይ ሕጂ ጋሻና ኣብቲ ቤተሰብ ኢና ሕጂ ንኣቱ ዘለና። ኩሎም እዞም ክንሰምዖም ዝወዓልና ብርግጽ ኣብ ገድሊ፣ ኣብ ስራሕ፣ ምናልባት ከኣ ኣብ ዝምድና ዝቐርብዎም ሰባት ኢና ክነዘራርብ ውዒልና። ሕጂ ግን ናብቲ ገዛ ኣቲና ኣለና፣ ናብቲ ገዛ፣ ናብቲ ቀንዲ። ሕጂ ምሳና ዘሎ ኣያና በየነ ደበሳይ እዩ። ሓዋ ንሰናይት ደበሳይ። ነዚ ኩሉ ክመሓላለፍ ዝወዓለ መልእኽቲ ከኣ ኮፍ ኢሉ ክከታተሎ ውዒሉ ኣሎ። ስለዚ ሕጂ ከኣ ተርኡ በጺሑ ድሕሪ ናይ 6 ናይ 7 ሰዓታት ምጽባይ፣ ኣይ ቲንክ ሕጂ ተራኻ እዩ ኢልናዮ ኣብ መስመር ይርከብ። እስከ ኣያ በየነ፣ እስኪ ሃለው በለና፣ ዝስማዕ እንተኾይኑ እቲ ድምፂ ክነረጋግፅ። ኣሎ። ኦኬ፣ ሕራይ። ስማዕ ኣሎ? እወ፣ እወ፣ ንሰምዓካ ኣለና። ጽቡቕ ስማዕ ኣሎ። ጽቡቕ ስማዕ ኣሎ። እሞ እምበኣር ሕጂ ናብቲ ቀንዲ ናይ ሎም መዓልቲ ክትከታተሎ ውዒልካ፣ ብርግጽ ከምቲ ክንብሎ ዝወዓልና፣ ዳርጋ እዚ ፕሮግራም ቅድሚ ክልተ ሰሙን ኢና ጀሚርናዮ። ወርሒ መስከረም ካብ ዝኣተወሉ ጀሚሩ። ኣብቲ መጀመርታ ንሓደ ተጋዳላይን ጋዜጠኛን ጀግና ሓውና ዝኾነ ኣማኑኤል ኣስራት። Alert exclamation mark, low battery. ኦኬ። ሓንሳእ በል፣ ባትሪ ትውድኣኒ ኣላ፣ ሪኢኹማ? ያ፣ ኦኬ፣ ጽንሓኒ። ውዒላቶ እያ ዳርጋ። ኦኬ። ሓድነትና ሓፍተይ፣ እስኪ ገለ መሰጋገሪ ግበርልና። ተራ ህዝቢ እውን ዘይፈልጣ ብቁጽሪ ኣዝዩ ውሑድ እዩ። ኣስቴር ኣብ ግዜ ቃልሲ ሰገጥ ከይበለት ብልዑል ፍናን ተወፋይነትን ኣመራርሓን ናጽነት ኤርትራ ግሁድ ዝገበረት፣ ብድሕሪ ናጽነት እውን ንህንጸት ሓዳስ ኤርትራ እጅግኣ ሰብሲባ ዝተዳለወት ተባዕ ተጋዳሊት እያ። ክቡራት ሰማዕትና፣ ኣስቴር ካብተን ንሻን ዝደፍአት ብሉጻት ተጋደልቲ ክነሳ እሞ ኣኽብሮትን ህቡብነትን ኣብ ግዜ ቃልስን ድሕሪ ቃልስን ናይ ብጾታ ዘይተነፈጋ ህያወይትን ምስግንቲ ተጋዳሊት ሎሚ ኣበይ ኮን ትህሉ ትብሉ? ኣስቴር ብ1974 ዓመተ ምህረት ኣብ ንኡስ ዕድሚኣ ምስተን ቀዳሞት ብቁጽሪ ኣዝየን ውሑዳት ዝነበራ ደቂ ኣንስትዮ እያ ተሰሊፋ። ምስ ዝነበራ ልዙብ ጠባይን ብልሕን ዓቕምን ነዊሕ ከይጸንሐት ፖለቲካዊ ትምህርቲ ድሕሪ ምቕሳም ኣብ ክፍሊ ታዕሊም ከም ኮሚሽነር መምህር ፖለቲካዊ ትምህርቲ ንሓደስቲ ተዓለምቲ ኮይና ኣብ መደበር ታዕሊም ተመዲባ። ኣብዚ መደበር ፖለቲካዊ ትምህርትን ወተሃደራዊ ሕግን ስነ ስርዓትን እናምሃረት፣ ከምኡ እውን ብዝነበራ ብሉጽ ጠባይን ትሕትና ናይ ምስማዕን ምርዳእን ዓቕሚ ንብዙሓት ሓደስቲ ኣብ ቃልሲ ክቕጽሉን ተወፍዮም ሃገራዊ ግቡኦም ንኽፍጽሙ ኣብነት ብምዃን ንቃልሲ ዝበቕዑን ዝበቕዓን ካድራት ሰራዊትን ዝመልመለት ረዛን ካድር እያ። ኣብ መደበር ክፍሊ ታዕሊም ብሌቓት ኣብ ዝነበረትሉ ከም ሓላፊት ናይቲ መደበር ምስ ኩሎም ብጾታ ብስኒትን ትግሃትን ክተገልግል ከላ፣ እቶም ሽዑ መራሕቲ ግንባር ናይ ሎሚ ፕረዚደንት ኢሳያስ ኣፈወርቂ ከምኡ እውን ሚኒስተር ማሕሙድ ሸሪፎ ሕጂ ኣብ ትሕቲ ቀይዲ ዘሎ ነቲ ኣብ ውሽጢ ክፍሊ ታዕሊም ዝኸይድ ዝነበረ ንጥፈታትን ምዕባለታትን ክዕዘቡ ምስ ኣስቴር ክላዘቡን ብተደጋጋሚ ይመላለሱ ስለ ዝነበሩ ህያው መሰኻክር እዮም። Here's a bright idea. Wi-Fi that connects all over the place, automatically, even where you ኣስተዋጽኦ ናይ ኣስቴር ልዑል ብምንባሩ፣ ድሕሪ ስትራቴጂካዊ ምዝላቕ ኣብ ክፍሊ ታዕሊም ኣብ ዓራግ ተጠርኒፉ ኣብ ዝነበረሉ፣ ብደረጃ ናይ ክፍሊ ሓላፍነት ብልዑል ተወፋይነት ንብኣሽሓት ዝቑጸሩ ተዓለምቲ ኤርትራውያን፣ ከምኡ እውን ብኣሽሓት ዝቑጸሩ ንትምህርትን ተመክሮ ንምቕሳምን ዝመጹ ተጋደልትን ተዓለምትን ህዝባዊ ወያነ ሓርነት ትግራይን ግንባር ሓርነት ኦሮሞን መሪሓ ብጽፈት ኣልያን እዩ። ዝተገብረ ስትራቴጂካዊ ምዝላቕ 1978 ዓመተ ምህረት ኣብ ኣእምሮ ተጋደልቲ በሰላን ስግኣትን ከይሕድር ኣብ ዝተኻየደ ጎስጎሳዊ ስራሓትን ዓበይቲ ሰሚናራት ሞራል ተጋደልቲ ክብ ኣብ ምባል ንዝተናውሐ ቃልሲ ክዳለውን ዝጎስጎሰት ተጋዳሊት እያ። ኣብ 1977 ዓመተ ምህረት ዝተገብረ ቀዳማይ ውድባዊ ጉባኤ ተወኪላ፣ ነቲ ሽዑ ኣብ መሪሕነት ዝመጸ ኣካል ኣብ ምምራጽ ተራ ካብ ዝነበሮም እያ። ከምኡ እውን ብ1987 ዓመተ ምህረት ዝተገብረ ውድባዊ ጉባኤ ተወኪላ፣ ካብተን ንመጀመርያ ኣብቲ መሪሕነት ክምረጻ ትጽቢት ዝተገብረለን እኳ እንተነበረት፣ ኣብዚ ምርጫ እዚ ንምእታው ግን ዕድል ኣይረኸበትን። ብ1984 ዓመተ ምህረት ምስ ተጋዳላይ ማሕሙድ ሸሪፎ፣ ኣባል ፖለቲካ ቤት ጽሕፈት ዝነበረ፣ ተመርዕያ ንወዳ ኢብራሂም ማሕሙድ ሸሪፎ ኣብ ሜዳ ኤርትራ ወሊዳ። ብ1989 ዓመተ ምህረት ካብ ክፍሊ ታዕሊም ናብ ክፍሊ ህዝባዊ ምምሕዳር ተመዲባ፣ ብገድላዊ ስራሕ ንሃገር ኣሜሪካ ንወዳ ኢብራሂም ሓዲጋ ከይዳ። ኣብኡ ሓፋሽ ኣብ ምውዳብን ምንቃሕን ተዋፊራ ክተገልግል ድሕሪ ምጽናሕ፣ እንደገና ንሜዳ ተመሊሳ ብመሪሕ ተራ ገድላዊ ዕማማታ ድማ ቀጺላ። ሰላም ጓል ኤርትራ፣ ሓቂ ንዕምራ፣ ንዝኾነ ኮነ፣ ንዘይኮነ ኣይኮነን፣ ረቢ እዝግሄር ምስክራ። ሰላም ጓል ኤርትራ፣ ወርቂ ንሓዳራ፣ ማእሪራ፣ ጻሕቲራ፣ ጾማ ሓዲራ፣ ጆባእ እንጌራ ንስድራ። ሰላም ጓል ኤርትራ፣ በርቂ ንሃገራ፣ ይከኣላ ዓጢቓ ዝናራ፣ ዋርሳይ ዓጢቓ ንግንባራ። ሳልኣ። ኦኬ፣ ጉድ። ሕራይ፣ በቃ ሕጂ መጺና ኣለና። ሕጂ ሓይልና ኣጠናኺርና መጺና ኣለና። ቴንክ ዩ። ነቲ ዘጋጠመ ናይ ቴክኒክ ጸገም ይቕሬታ ንሓትት። ሕጂ እውን እቲ ቴሌፎን ሙሉእ መዓልቲ ክሰርሕ ስለ ዝወዓለ ቁሩብ ተኣሽሙ ኮይኑ ማለት እዩ፣ ቻርጅ ወዲኡ። ብዝኾነ ኣይፎን እውን ስለ ዝኾነ እቲ ቻርጅ መእተዊ እቲ ናብ ሄድፎን ንጥቀመሉ እሱ እዩ ማለት እዩ። ሶ ቻርጅ ክገብር ኣይከኣለን። ናብቲ ፕሮግራምና ክንምለስ ኢና። ስለዚ ኣያ በየነ ከምቲ ዓንተወይ ዝገለጽክዎ፣ እዚ ዝሓለፈ ክልተ ሰሙን ነቶም ጀጋኑና ክንዝክር ቀኒና። ካብ ዝእሰሩ መበል 19 ዓመት ዝመልኦም ጀጋኑና እዮም። እቲ ስርዓት ምስ ኣሰሮም ዘይዘከሮም፣ ብኡ ኣቢሉ ዝረስዖም ጥራይ ዘይኮነስ፣ ንሕና እውን ክንርስዖም ዝደልየና ስለ ዝኾነ፣ ብኣንጻር ናይቲ ናቱ ድልየት ግን ንሕና ክንዝክሮም ኣለና። ሄሎ? ካልእ፣ ሄሎ፣ ሄሎ። ትሰምዓኒ ኣለኻ ምሽ? ትሰምዓኒ ኣለኻ ምሽ? ሄሎ፣ ኣያ በየነ፣ ትሰምዓኒ ኣለኻ? ሆሊ ሞሊ። ሄሎ፣ ኣያ በየነ? ሄሎ? እወ፣ ትሰምዓኒ ኣለኻ ሕጂ? ኣነ ሰምዓካ ኣለኹ። በቃ፣ ሕራይ፣ ግርም። ደሓን ክውድየ። ሕጂ ንዓኻ ከም ቤተሰብ፣ ከም ሓዊ ሰናይት፣ ከም ወዲ ሓትንኣ ንኣስቴር ፍስሓጽየን። ብዙሕ ኣይሰምዓካን እየ ዘለኹ፣ ብዙሕ ኣይሰምዓካን እየ ዘለኹ። ሕራይ። ሕራይ። ሕጂ ኸ ትሰምዓኒ ኣለኻ? ሕጂ ጽቡቕ፣ ሕጂ ጽቡቕ። ሕራይ። ስለዚ ከም ሓዊ ሰናይት ደበሳይ፣ ከም ወዲ ሓትንኣ ንኣስቴር ፍስሓጽየን፣ ከምኡ እውን ከም ሓዊ ኤርምያስ ደበሳይ ኢና ሎም መዓልቲ ዓዲምናካ ዘለና፣ ምስክርነትካ ክትበና። እንታይ ዓይነት ኣሕዋት እዮም እዞም ኣሕዋት እዚኦም? ብፍላይ ንዓኻ ከም ሓዎም ብኸመይ ኢኻ ትገልጾም ክንብል ኢና ደዊልናልካ ዘለና እሞ፣ ምናልባት ምሉእ መዓልቲ ክትሰምዖ ውዒልካ ኣለኻ፣ እቲ ክወሃብ ዝወዓለ ብዛዕባኦም ኣፍልጦን ምስክርነትን። እስኻ ኸ ብወገንካ ነዞም ሰለስተ፣ ምናልባት እንተ ደኣ ገለ ፍሉይ ኣፍልጦ ሃሊካ እውን ናይ ማሕሙድ ሸሪፎ እውን ውስኽ ኣቢልካ፣ እስከ ብዛዕባ እዞም ኣርባዕተ እዚኦም እንታይ ክትብለና ትኽእል? ናባኻ እቲ መድረኽ፣ ኣያ በየነ። ሕራይ። የቐንየልና፣ ክብረት ይሃበልና፣ ኣኽቢርኩም፣ ተቢዕኩም፣ ተጊህኩም፣ ነዚ ኩሉ ምድላዋት ዝገበርኩም፣ መዓልቲ ምሉእ ዝወዓልኩሞ የመስግነኩማ ብሽም ስድራ ቤትና። ከመይ ስድራ ቤትና ገፊሕ እዩ። ብዙሕ ሰብ እዩ። ሸሞንተ ሓትነታት፣ ከምቲ ቢንያም ዝበሎ፣ ሸሞንተ ሓትነታት እየን ኣዴታትና። ሸሞንተ ሓትነታት መዓት ቆልዑት እየን ወሊደን። ኩሎም ከኣ ዳርጋ ካብ 20 ዘይውሕዱ ኣብ ህዝባዊ ግንባር፣ ኣብ ገድሊ ኤርትራ፣ ኣብ ተጋድሎ ሓርነት እውን ሓደ ክልተ ነይሮም ዝተጋደሉ እዮም ደቅና፣ ኣዋልዶም ኣወዳቶም። ስለዚ እዚ ሰብ እዚ፣ እዚ ስድራ ቤት እዚ ብዙሕ ወፍዩ እዩ፣ ብዙሕ ተጋዲሉ እዩ። ንናጽነት ኤርትራ ደሙን ዓጽሙን ደሙን ወፍዩ እዩ። እዚ ክብለኩም ከለኹ፣ ኣዴታትና ከይተረፋ፣ ሓትነታተይ ኩለን፣ ኣደይ ሓትነታተይ ሸሞንቲኤን ዳርጋ ምሉእ ተጋደልቲ እየን ነይረን። ኣደይ ዝከረኒ ኣነ ኣብ ኣስመራ ከለኹ ብግዜ ደርጊ ንሜዳ እናኸደት ንመሪሕነት ህዝባዊ ግንባር ኣብ በዓል ዛግር፣ ወከዛግር ይረኽብኦም ነይረን እየን። እሞ እዚ ስድራ ቤት እዚ ብዙሕ መስዋእትነት ዝኸፈለ ስለ ዝኾነ፣ ብዛዕባ እዚ ዘሎ ኩነታት ብዘይ መጠን ስክፍታ ኣሕዲሩ ኣሎ። ብዛዕባ እዚ ንሰናይትን ንኤርምያስን ፓፓዮ ማለት ንኣስቴርን ከምኡ እውን ንሸሪፎ ወሪድዎም ዘሎ ጸገም ብዙሕ ሓዚኑ። ጸልዩ፣ ብዙሕ ተማህሊሉ እዩ። ስለዚ እዚ ኣነ ኸዓ ከም ዓብዪ ሓዎም ናይ ገዛ ናይ እንዳ ደበሳይ ህዳድ ዓብዪ ሓዎም ስለ ዝኾንኩ፣ በኹሪ ገዛ ስለ ዝኾንኩ፣ ሕጂ ከም ኣቦ እየ ዘለኹ። ብግዜ ሰውራ እውን ከም ኣቦ ኮይነ እየ ክስታይ ዘለኹ። ኣሎ፣ ትሰምዑኒ ዘለኹም? ስማዕ ኣለኹ? እወ፣ እወ። ከም ዓቢ ገዛ ስለ ዝኾንኩ፣ ኣቦ ኮይነ፣ ኣቦ ንሰናይት እሞ ከም ኣቦኣ እየ። ንኤርምያስ እውን ከም ዓቢ ሓውን ከም ዳርጋ ከም ዓቢ ከም ኣቦኡን እየ። ስለዚ እቲ ኣብዞም ክልተ ደቅና፣ ከምኡ እውን ኣብ ኣስቴርን ኣብ ሸሪፎን ወሪዱ ዘሎ ግፍዒ ብዙሕ ኣተሓሳሲቡናን ኣሕዚኑናን እዩ። እዚ ሰናይት፣ ናይ ሰናይት ክዛረብ እንተኾይነ ሕጂ፣ ሰናይት ክትመሃር ኢላ፣ ክትመሃር ኢልና ኢና ንሕና። ኣነ ሽዑ ኣብ ኣስመራ ነይረ። እወ። ክትመሃር ኢልና ንሱዳን ሰዲድናያ። ምስ መልኩ፣ ምስ መልኩ ገብረ ክርስቶስ ካብኡ ንሱዳን ከይደን፣ ኣብኡ ንእሽተይ ሓውና ኣብ ቦስቶን ኣብ ኣሜሪካ ዝነበረ ዘድሊ ኩሉ ቪዛን ናይ ኣየር፣ ናይ ኣይሮፕላን ቲኬትን ሰዲዱለን። ኩሉ ምስ ተዳለወ ራሕሪሐንኦ እተን ኣሜሪካ ምኻድ ሓሳብ ንሜዳ ተመሊሰን። ዝከረኒ ኣብ ካርቱም ከለና፣ ዑማሮ፣ ተጋዳላይ ዑማሮ፣ እወ። ኣነ ባዕለይ ሓንጊረያ እየ ንሰናይት ንሜዳ ኣእትየያ ኢሉ ካብ ካርቱም ዳርጋ ብቁሩብ ብባቡር ምስ ከዱ ንሜዳ ክኣትዋ ከለዋ ሽዑ ብዙሕ መካይን ኣይነበራን። እወ። ዑማሮ ሓንጊርወን እዩ ኣትዩ። ንዓኣን ንመልኩን። መልኩ ክንብል ከለና ሕጂ መን እያ መልኩ? ኣሎ። እወ፣ መልኩ ክንብል ከለናስ መን እያ መልኩ? መልኩ ተጋዳሊት ኣብ ሕክምና ዝነበረት ምስ ሰናይት ዝኣተወት ንዓይ ዘማይ እያ። ኦኬ፣ ሕራይ። ግርም። ሰይቲ ዶክተር ሚካኤል እወ። ነበራይ። ኦኬ፣ ሕራይ። ገብረ ህይወት ነበራይ። እወ፣ እወ። ተጋዳሊት። ሕራይ። ብሓንሳእ እየን ኣትየን። ስለዚ እዚ ኩሉ ዕድላት ረኺበን ተምሃሮ ክመሃራ ኣብ ኣሜሪካ ቪዛን ቲኬትን ተላኢኹለን ንዑ ገዲፈን እየን መስዋእቲ ከፊለን ዘለዋ። እወ። እዚ ክንብል ከለና ኤርምያስ ብቐደሙ ብዓንተው እዩ ኸይዱ። ብንእሽቶ ከሎ ሃይ ስኩል ምስ ወደአ፣ እወ። ሃይ ስኩል ኣብ ኣዲስ ኣበባ ዳርጋ 12th ግሬድ በፂሑ ነይሩ መስለኒ። እወ። ካብኡ ክጋደል ኢሉ ንሜዳ ኣትዩ ኣይተመልሰን። ሽዑ ላዕሊ ታሕቲ ዝብል ነይሩ፣ እወ። ኣይተመልሰን። ስለዚ ናይ ኤርምያስ ካልእ ዓብዪ ታሪኽ ርእሱ ዝኸኣለ መፅሓፍ ክፀሓፍ ዝከኣል እዩ ብዛዕባኡ። እወ። ብዙሕ ኣገልጊሉ፣ ብዙሕ ተወፊን፣ ብዙሕ ሰሪሑን እዩ። እወ። እዚ ከዓ ግቡእ እዩ። ስለዚ ንሕና ከም ስድራ ቤት በዴታትና ማለት እቲ ዝምድና፣ እቲ ምትእስሳርና ኣብቲ ስድራ ቤትና፣ እወ። በዴታትና ብእንዳ ንግሩ እንድዩ። እወ። ሸሞንተ ሓትነታት ዝወለድኦም ካብ 20 ዘይውሕዱ ተጋደልቲ ዳርጋ ካብ ፍርቂ ንላዕሊ ተሰዊኦም እዮም። እወ። እቶም ተሪፎም ዘለዉ እውን ኣለዉ። ስለዚ እዚ ሰብ፣ እዚ ስድራ ቤት እዚ ኣይኮነን ጻምኡ ነይሩ፣ ግን ዝኾነ ኮይኑ ህዝቢ ኤርትራ ዝረኸቦ ግፍዒ ኣብ ኩላትና በፂሑ ኣሎ። ናይ ብሓቂ፣ ናይ ብሓቂ፣ ናይ ብሓቂ። እዚ ክብል ከለኹ እወ። ሕጂ ተስፋ ብምቑራፅ ኣይኮንኩን ዝዛረብ ዘለኹ። እወ። ከመይ ወዲ ሰብ ብዙሕ ፀገም የጋጥሞ እዩ። ንዓና እውን ብዙሕ ከም ሰብና፣ ከም ህዝቢ ኤርትራ ብዙሕ ፀገም ኣጋጢሙና እንድዩ ነዚ ስድራ ቤት። እወ። ግን ሕጂ እውን ኣነ ምሉእ ተስፋ ኣለኒ ራህዋ ከም ዝመፅእ ኣብ ዝቐልጠፈ እዋን። እወ። ከመይ እቲ ዝኸይድ ዝመፅእ ዘሎ፣ ዝኸይድ ዘሎ ኣካይዳ ዝሕብሮ ምልክታት፣ ዝህቦ ምልክታት ኣሎ። ኣነ ንርእሰይ ተስፋ ከይቆረፅኩ 80 ሓሊፈ እየ። እወ። ግን ምስ እታ ክገብራ ዝኽእል እታ ነቶም ንስድራ ቤትና ዘምፅእሉ ጉድኣት ዝቃለሶም ብምሕላው ጥዕና እዩ። ጥዕና ይሓልየ ይኸይድ ኣለኹ። እወ። ስጋ ሕጂ ቴኒስ፣ ኩዕሶ እግሪ፣ ባስኬትቦል ኣብ ሰሙን ክልተ ግዜ ፕራክቲስ ገብር ኣለኹ ዋሽንግተን ዲሲ። እወ። እዚ ዝገብረሉ ዘሎ ምኽንያት ተስፋ ስለ ዘሎኒ እዩ። ዓድና ክርህዋ ከም ምዃኑ፣ እዚ ዘሎ ፀገም ይንዋሕ እምበር ግዝያዊ ከም ምዃኑ፣ እቲ እግዚኣብሔር ዝብለና ዝሃበና ተስፋ ናይ ነፃነት ድማ ሙሉእ ነፃነት ከም ዝኾነልና ርግፀኛ እየ። ስለዚ ብዘይ ተስፋ ምቑራፅ ክንሰርሕ ግባልና፣ ጥዕናና ክንሕሉ ኣለና። ነቲ ኣጋጢሙና ዘሎ ፀገም ድማ ብዓይኒ ሕነ ምፍዳይ ዘይኮነ፣ ብዓይኒ ተስፋን ብዓይኒ ይቕርታን ብዓይኒ ትሩዝ ኤንድ ሪኮንሲሊዬሽን ክንሪኦ ዘለና ጉዳይ እዩ። ኣያ በየነ፣ ትሰምዓኒ ኣለኻ? እወ፣ ሰምዓካ ኣለኹ። ሕራይ። ሕጂ መቸም ብጣዕሚ እዩ ድገርመኒ ዘሎ እቲ ሰናይ ቃል ናትካ፣ ኣዝዩ ጽቡቕ ደስ ድብል እዩ። ክልተ የሕዋትካን ጓል ሓትነኻን ኣብ ቃልሲ ኤርትራ ኣዝዩ ዕዙዝ ተራ ዝነበሮም፣ ብዘይ ሓላፍነታዊ መንገዲ ተጨውዮም ኣበይ ከም ዘለዉ ኣብ ዘይፍለጥሉ ዘለዉ እዋን ብሕልና ንቃለስ፣ ንፍትሒ ንቃለስ፣ ኣብ ሕነ ምፍዳይ ዘይኮነስ ኣብ ዕርቅን ኣብ ሰላምን ተመርኩስና ንቃለስ ትብል ኣለኻ እሞ፣ ናይ ብሓቂ ደስ ድብል እዩ። ማለትሲ ኣዝዩ ሰሓቢ እዩ። ኣዚኻ ዝተበደልካ ሰብ ክነስኻሲ፣ እስኻ ልዕሊቶም ዘይተበደልና ኮንካ ፍትሒ ክረጋገጽ ትደሊ ኣለኻ። I think ካበይ ዝምርኮ፣ ካበይ ዝመጽእ እዚ ኩሉ ሓይሊ ማለት ሲ ሰለስተ ዘጥፍአ ሰብ ኣብ ስምዒት ክኣቱ፣ ኣብ ሕርቃን ክኣቱ ኢኻ ትጽበዮ እሞ፣ ብኸመይ ኢኻ ካብዚ ዓይነት ስምዒታዊ ተሓሳስባ ወፂኻስ ንዓና ኸማን፣ ፍትሓውያን ክንከውን ትመኽረና ዘለኻ? እስከ ዝያዳ ኣብርሃለይ ኣብዚኣ። እዚ ካብ ናይ ስድራ ቤትና፣ ካብ ኣዴታትና ብሕልፊ ካብ ኣዴታትና ዝወረስናዮ እዩ። ኣዴታትና ኩለን ካብ ኣደይ ዘሊብካ ብሕልፊ ኣደይ ተጋዳሊት እያ ዳርጋ ነይራ። ብካላሽን ኣይዓጠቐትን እምበሪ እወ። ተጋዳሊት እያ ነይራ። ከምቲ ዝበልኩኻ ኣብዚ ሜዳ ወከዛግር ከለዉ መሪሕነት ናይ ህዝባዊ ግንባር እወ። ግዜ ደርጊ ትበፅሖም ነይራ። ምስ ብፆታ፣ እወ። ምስ ኣደ በዓል ጴጥሮስ ሰሎሞን፣ ምስ ኣደ በዓል ኢሳያስ እውን መስለኒ፣ እወ። ከምኡታት ብሓንሳእ ኮይነን ይበፅሖም ነይረን እየን። እወ። ኩሉ ምኽሪ ሂቦም፣ ይፅልያሎም፣ ደቅና ከምዚ ዳግበሩ፣ ከምዚ ትግበሩ፣ ገለ ኢለን ምዕዶኦም ነይረን። እዚ ኣብ መንፈሳዊ ዝኾነ ሃዋህው ዝዓበና ሰባት ስለ ዝኾንና፣ ንሕና እወ። ኣነ ብሪቨንጅ፣ ሕጂ ናይ በየነ ርእሶም ዝገበሮ ግፍዒ እወ። እዚ ክትብሎ ኣይትኽእልን ኢኻ። ኣነ ነይረ እየ እቲ ጉዳይ። እወ። ኣብቲ ፍትሕ መጀመርያ ቅድሚ ኣሜሪካ ምምፀኢ፣ ማለት ንኻልኣይ ግዜ ድሕሪ ነፃነት ኣትየ ነይረ ዓዲ፣ እወ። ካብኡ ንኣሜሪካ ተመሊሰ እቲ ኩነታት ምስ ረኣኽዎ እወ። ደስ ኣይበለንን። እወ። 2000 ብ2000 ገፀ እወ። ንበየነ ርእሶምን ንሰናይትን ክዓርቆም ፈቲነ ነይረ እየ። እወ። ሰናይት ነፊዓ ከም ኣቦ መጠን ሓቢራትለይ፣ ጽቡቕ ከም ዘየላ ሓደራ። እወ። ኣነ ኸዓ ደሓን ጓለይ፣ ክዛረቦ ኢለ ተዛሪበ እየ ንበየነ ርእሶም። ምስ ኣቦኡ ኮይንና፣ ምስ ኣቦይ ርእሶም ኮይንና ብሓንሳእ ተዛሪብናዮ። እወ። ክሰምዓና ኣይደለየን፣ ክሰምዓና ኣይፈቐደን። እወ። ብዝኾነ ኣነ ንኣሜሪካ ስለ ዝተመለስኩ ሽዑ እንታይ ኢለ መኺረ እያ? እወ። ብሕጋዊ መንገዲ እቲ ዘድልየኪ ስጉምቲ ውሰዲ ኢለ እያ። ሕጋዊ ማለተይ እንታይ እወ። ማለተይ እየ? መንገዲ ሰላም እወ። ፈቲና ኣይኮነልናን። ሕጂ ብሓንሳእ ክትነብሩ ካብ ዘይከኣልኩም እወ። ሕጋዊ ስጉምቲ ውሰዲ ኢለ እያ። እወ። ሕጋዊ ስጉምቲ ምስ ወሰደት በየነ ርእሶም ዘየድሊ ስጉምቲ ወሲዱ። እንታይ ዓይነት ስጉምቲ? እንታይ ስጉምቲ ወሲዱ? እቲ ንፍትሕ፣ ሕጋዊ ፍትሕ ኣብ ቤት ፍርዲ ተዳልዩ ንዓርቢ መዓልቲ እያ መስለኒ ነይራ። እወ። ዓርቢ መዓልቲ ትኹን እንተ፣ ዓርቢ መዓልቲ እያ ነይራ። ንዓ መዓልቲ ቆጸራ ናይ መወዳእታ ንፍትሕ እወ። እታ ዳኛ ጸዊዓቶም ከተበቅዕ እወ። ንሱ ሓንቲ መዓልቲ ቅድሚኣ ሓሙስ እያ መስለኒ፣ ሓሙስ ንግሆ ኣሲርዎ። እዚ ኸዓ ጉድ ውፁእ ዝኾነ ዓለም ሙሉእ ዝመስከሮ መስርሕ እዩ። እወ። ኮይኑ እቲ ነገር ቆልዑ ሰለስተ ደቂ ኣዋልድ ወሊዳ እያ ሰናይ። እወ። ከመይ ዝበላ ኣዋርቕ ዝኾነ ኣዋልድ። እወ። እዚአን ዘኽቲመን ክዓብያ ተገዲደን እዩ። እዚ ስለ ዝኾነ እቲ ነገር ኮይኑ እንድዩ፣ እቲ ፍጻመ ተፈጺሙ እንድዩ። ንሕና ብዓዲ ኣቦና ንሕና መንሳዕ ኢና። መሬት መንሳዕ ገለብ፣ ደቂ ገለብ ኢና። እወ። ኣቦታትና እንታይ ይብሉ? ሰኒ ሕሰብ፣ ሰኒ ተሃገ፣ ሰኒ ውደ ይብሉኻ። ሰብ ንግሆ ክትስእ ከሎ፣ ኣነ ንግሆ ክትስእ ከሎ ሰኒ ሕሰብ እየ ዝብል። ጽቡቕ ሕሰብ፣ መጀመርያ ጽቡቕ ክትሓስብ ኣለካ ኩሉ እዩ። እወ። እምበር ብመንፈስ ብሕማቕ ከምዚ ክገብሮ እየ፣ ንክስቶ ንወዲ ርእሶም ከጥፍኦ እየ፣ ብፋስ ገይረ ክጭፍልቖ እየ፣ ብሽጉጥ ገይረ ከብሎ እየ፣ ገለ መለ ኢልካ እንድሕር ሓሲብካ፣ ንርእስኻ ከዓ ኣብ ዘይሕማምካ ትበፅሕ። ንሱ ገይርዎ ኣሎ። ግፍዒ እዩ። ንሰናይት ገፊዕዋ እዩ። እወ፣ ብርግፅ። ግን ካብ ደቆ ክረኽቦ እዩ። ካብ ህዝቢ ኤርትራ ካን ሰንፊንዎ እዩ። እወ። ብበየነ ርእሶም ዘይሰክሕን ታሪክ ናይ በየነ ርእሶም ዘይፈልጥን ህዝቢ ኤርትራ ኣሎ ንክትብል ኣሸጋሪ እዩ። እዚ ሰብ እዚ ፍንፉን ስለ ዝኾነ እታ ሓንቲ መንገዲ ዘላትና መንገዲ ዕርቅን መንገዲ ሰላምን እዩ። ማለት መንገዲ ዕርቂ ክበሃል ከሎ ሓዳር ግበሩ ማለት ዘይኮንኩ ሲ እወ፣ ብሰላም። ነተን ቆልዑ፣ ነተን ሰለስተ ደቁ ከመይ ዝበላ ዋርቕ፣ ከመይ ዝበላ፣ ንፉዓት፣ ከመይ ዝበላ እዱባት ዝኾና ሰላም ብሰላም ናይ መንፈስ ናይ ቅርሕንቲ ከይዓብያ፣ ከይኣርጋ፣ ከየብላ ብሰላም ናይ ሰላም መንገዲ ኢና ንብል ዘለና። ኣያ ዋላ በየነ፣ ደቂ ክንደይ ዓመት ኮይነን ኣለዋ ዘን ቆልዑ? ኣቤት? ደቂ ክንደይ ዓመት እየን ሕጂ ዘን ሰለስተ ቆልዑ? ዋ፣ ዓብየን ክልተ ክልተ ዓበይቲ ሳዋ ገይረን፣ ሓንቲ እታ ዓባይ ወይኒ፣ ኣብ ስራሕ ኣላ፣ ኣብ ላቦራቶሪ ቴክኒሻን ኮይና ቢኤ ዲግሪ ገለ ረኺባ ኣላ። እወ። ሚርያም ተኻልኣይቲ ዘበን ናይ ስኩል ኦፍ ደንቲስትሪ ናይ ሕክምና ወዲኣ እያ። እወ። ዶክተር ኮይና እያ። ክትምረቕ እያ ሕጂ። እወ። እቲ ዲፕሎማ ጥራይ ተሪፍዋ እምበር ኩሉ እቲ ኤግዛሚኔሽን መርመራ ኩሉ ሓሊፋ እያ። ማይና ድማ እታ ንእሽተይ ድማ፣ ቢኤ ዲግሪ ወረቐት ፅሒፋ ኣላ። ስለዚ she is on the road to university፣ ንማስተርስ ክትከይድ እያ። ስለዚ እዚ ኩሉ ዕድሚአን ሲ ካብ ግዜ ቁልዕነተን ስጋዕ እዚ ዲግሪታተን ሲ ኣዲአን ኣብ ዘይብሉ የሕልፍኦ ኣለዋ ኢኻ ትብለኒ ዘለኻ ሓቀይ? እወ፣ ኣዲአን ፅቡቅ መሰረታት ሒዛተን እንድያ ነተን ክልተ ዓበይቲ ምናዳ። እወ። ባዕላ ተምህረን፣ ባዕላ ትኩስኩሰን፣ ባዕላ ተብለን ነይራ። እወ። ሕጂ እተን ቆልዑ ኣይሓመቓን። ኣይሓመቓን። እቲ መንፈሰን ከመይ ከም ዘሎ ደሓን ቀሲልና ንሪኦ ነገር እዩ። ምሳኻትኩም ከርክብ ኣለዎን ዶ ዋላስ ከምቲ እወ፣ ምሳና፣ ምስ ሙዚት ሓፍተይ ትፈልጣ እንዲኻ ንስኻ፣ እወ፣ ሃይለ? እፈልጣ፣ እፈልጣ፣ እወ። ምስ ሙዚት ፅቡቅ ርክብ ኣለውን። እወ። ኣቦ ንሶም ኣብ ናይሮቢ እዩ ዝነብር፣ ንሰን ኣብ ኣስመራ እየን ዝነብራ ዘለዋ። እወ። ስለዚ እዚ እዩ ዘሎ እቲ ኩነታት። እወ። ስለዚ ንሕና፣ ከም ስድራ ቤት፣ ናይ እቲ ሓሳብና ዘሎ ኣነ ኩሉ ግዜ ዘተሓሳስበኒ ናታተን መንፈስ ከይጉዳእ፣ ቅርሕንቲ ከይሓድረን፣ ፅልኢ ከይሓድረን፣ ናብ ዝኾነ ፅልኢ ናይ ኣቦኦን ይኹን ናይ ውዒሉ ሓዲሩ ሰምዖ እየን ኩሉ። ሎሚ ሳላ ኢንተርኔት ኩሉ ረኽብኦ ኣለዋ። እወ። ፈልጦ እየ እንታይ ከም ዝገበረ ኣቦአን ፈልጦ እየ። ስለዚ እዚ ነቲ መንፈሰን ከቕሕሮ ስለ ዝኽእል፣ ነቲ መንፈሰን ክስምሞ ስለ ዝኽእል ንዕኡ ከነኽዮ ጥራይ ኢና ዘለና። ሰላም። ያ። መንገዲ ሰላም። ኣነ መንገዲ በየነ ርእሶም ኣብ ቅድመይ ዝተፀንሐ ንፋስ ገይረ ክጭፍጭፎ ኣይኮንኩን። እንታይ ክገብረለይ እሞ? እንታይ ክገብረለይ? እንታይ ክገብረለይ? ተቓልኩ። እዚ መንገዲ ሰላም ጥራይ እዩ ዝድልየና ዘሎ። ከምዚ ሙሉእ ኤርትራ ተስፋ ከ ኣለኒ። እዚ ዝኽየድ ዘሎ መንገዲ ኣብ ጎረባብትና ኣብ ኢትዮጵያ ይኹን ኣብ ካልእ ይኹን ናይ መንገዲ ውዒሉ ሓዲሩ ከይደንጎየ ናይ ሰላም መንገዲ ክመጽእ እዩ። ንህዝቢ ኤርትራ እውን ሰላምን ራህዋን ጥራይ ዘድልዮ። ሰላምን ራህዋን ጥራይ ዘድልዮ። ሰላምን ራህዋን እንድሕር ድልዩ ከዓ እወ። መንገዲ ሰላም ኣሎ ማለት እዩ። መንገዲ ቅሳነት ኣሎ ማለት እዩ። ደቅና ክንዲ ንውትድርና ኢልና ነዕብዮም፣ ንትምህርቲ ኢልና ክነዕብዮም ኢና። And that's it። እወ። ካብኡ ዝዓቢ ነገር የለን። እወ። ካብዛ ናይ ሰናይት ከይወፃና ሲ ኣብታ እሳ ዝተኣስረትላ መዓልቲ፣ ኤርምያስ እውን ሽዑ መዓልቲ እዩ ተኣሲሩ። ሕራይ ናይ ሰናይት ሲ፣ በየነ ርእሶም ካብ ሕጊ ክሃድም፣ ካብ ፍትሒ ክሃድም፣ ንዓኣ ሰላምን ቅሳነትን ረኺባ ደቃ ብሰላም ከይተዕቢ ከምኡ ገይሩ ሸንኪሩላ። ንኤርምያስ ከ ስለምንታይ እዩ ከምኡ ገይሩ? እንታይ ኮይኑ ተኣሲሩ ሽዑ? ኣነ ዝፈልጦ ኣብዚ ሽዑ ኣብ ኣሜሪካ እንድየ ነይረ፣ ኣነ ተመሊሰ ስለ ዝነበርኩ ብማዕዶ እየ ዝሰምዖ ነይረ። እወ። ኤርምያስ ኣብ ገዛ እዩ ነይሩ፣ ከምዚ ማሕዩር እዩ ነይሩ። ማለትሲ ካብ ገዛ ኣይትውፃእ እዩ ተባሂሉ ይመስለኒ። እወ። ኣብኡ ስለ ዝነበረ ሰናይት ከኣ እቲ ሕጋዊ መስርሕ ናይ ምፍታሕ፣ ናይ ምፍልላይ ካብ ሰብኣያ ካብ በየነ ርእሶም ብሕጊ ምስ ጀመረቶ እወ። ኣብ ገዛና እንዳ ዓለቦና ምስ ሙዘይ ሓብተይ ኮይና እያ እወ። ትምጉቶ ነይራ። እወ። ስለዚ ሰናይትን ኤርምያስን ብሓንሳእ ነብሩ ነይሮም ማለት እዩ እንዳ ዓለቦና። እወ። ኣብኡ ንኤርምያስ መቸም ፓፓያ ትፈልጦ ትኾንካ ኣብ ብዙሕ ህቡብ እዩ። ኣብ መንጎ ብጾቱ፣ እወ። እዞም መሪሕነት ይኹኑ፣ ጀነራላት ናይ ሰራዊት ይኹን፣ ኣባላት ማእከላይ ሽማግለ ስለ ዝነበረ ከዓ ከም ኣባል ሽማግለ ነዊሕ ዕድመ ኣብ ገድሊ ስለ ዝገበረ ከዓ ተጋደልቲ ኣብቲ ገዛ ዳርጋ ኩሎም እዮም ዝመፁ ነይሮም ክበፅሕዎ። እወ። በየነ ርእሶም ከዓ ኣብኡ መፅእ ነይሩ ክስልዮ። እወ። ስለዚ እታ ነገር 2+2 ጌርካ ተጋጥማ እንታይ ከምዚ ምስ G15 ምድንጋፅ ዘለዎም ኣምሲልካ ዘረባ። እወ። በየነ ርእሶም ዓርኩ እቲ ናይ ስለያ ዝነበረ whatever his name ሕጂ ረሲዐዮ ኣለኹ። እወ። ዓርኩ፣ ኩሎም ዓርኩ እዮም፣ መሳርሕቲ እዮም። እወ። ነቲ ነገር ሲ ከቃምሞ፣ ከላግቦ፣ ሓደ ሚኒንግ ዘይኮነ ሚኒንግ ትርጉም ክህቦ ቀሊል እዩ። ከምኣ ገይሩ ብሽዓ መዓልቲ ተደናገፅቲ ናይ G15 ከም ማለት፣ ከምኡ ፖለቲካዊ መልክዕ ምእንቲ ክህልዎ እቲ ማእሰርቲ ክጥዕሞም እኮ እዩ። እወ። በይና ሰናይት እንድሕር ተኣሲራ ግሁድ ክኸውን እዩ። ናይ ግን ኤርምያስ ተወሲኽዎ ሪኻ ኩሉ ፖለቲካዊ መልክዕ ክሕዝ እዩ ብዝብል ምኽንያት ከማ እያ እታ ግምት ዘላትና ኣነ እታ ዝረኸብኩዋ። እወ፣ እወ። ኣብ ናይ ማዕዶ እዩ እቲ ወረ። መቸም ትፈልጦ ኢኻ። ተረዲእኒ፣ ያ። ከምኡ ስለ ዝኾነ። ተረዲእኒ፣ ያ። ንሰናይት ይኹን ንኤርምያስ ንምፍታሕ ዝተገብረ ርክብ ድሕሪኡ ነይሩ ዶ? ምስ ዝኾነ መንግስታዊ ኣቤት? ኣካል? ንምፍታሕ? እወ፣ ንሳቶም ንኽፍትሑ ካብ ቤት ማእሰርቲ ነፃ ክወፁ ሲ ዝተገብረ ዝኾነ ፈተነ ነይሩ ዶ? ኣበይ ኣሎ እሞ? ኣበይ ኢኻ ትኸይዶ? ኣበይ፣ በየናይ ዓቕሚ፣ በየናይ ኦርጋኒዜሽን ኢኻ? እቲ ፀገም ዘሎ እኮ ኣብ ደገ ዘሎ ተቃወምቲ ውድባት ንህዝቢ ኤርትራ ወኪለን ኣብዚ ናይ ዓለም መድረኽ ኣብ ዩናይትድ ኔሽንስ ይኹን ኣብ ኣፍሪካን ዩኒየን ይኹን ዝውክለና የብልና። ከመይ ሰሚርና ብሓንሳእ ክንሰርሕ ኣይከኣልና። እወ። ወኪልና እምበር ምጠራዕና፣ ምጥራዕ ዝብሉ እወ። UN ሂውማን ራይትስ በዓል ኤልሳ ጭሩም በዓል ገለ መለ ላዕልን ታሕትን ይብላ ኣለዋ ባዕላተን። በዓል እወ። ብናተን ተመጉሶ ጌር ይሃበን። እወ። ናይ ብሓቂ ይብላ ኣለዋ። ብዙሕ ብዛዕባ ጉዳዮም ዝተፈልጠ ነገር ዝርዝር ኣሎ። እወ። ፍሉጥ እዩ እቲ ጉዳዩ። እቲ ግፍዒ ተገይሩ ከም ዘሎ ግን ካብኡ ሓሊፍና ናብ መንግስቲ ኤርትራ ኣብ ፍትሒ ኣይበፅሑን፣ ኣብ ፍርዲ ቤት ኣይበፅሑን። መቸም ኣበይ ከም ዘለዉ እውን ኣይንፈልጥን ኢና እኮ ንሕና። እወ። ብወረ ወረ ብገለ ብገለ ትሰምዖ ትኸውን እምበር ይስማዕ ክኸውን እምበር እወ። ከም ሰብና ኣብ ማእሰርቲ ከም ዘለዉ ኢና ንፈልጥ። That's it። ካብኡ ሓሊፍና ንገብሮ ነገር የብልና። ሕራይ ባህሊ ኣለና፣ ልምዲ ኣለና እያበየነ፣ እስኻ ካባይ ንላዕሊ ትፈልጦ እቲ ባህልናን ልምድናን፣ ዝተባእሱ ሰብ ሓዳር ይኹኑ፣ ዝተባእሱ ሰባት ይኹኑ፣ ብዓጽመ ስጋ እውን ጌርካ ተለማሚንካ ንዕበሉ በጃኻትኩም ዝግበሩ ዝግበሩ ኢልካ ተዓራርቀሉ ባህሊ ኣለና። እዚ ሰብ እዚ ንሰበይቱ ንበዓልቲ ቤቱ ባዕሉ ናብ ቤት ማእሰርቲ ምስ ለኣኻ፣ ምስኡ ኸ ከም በዓል ቤታ ነበር በጃኻ ብኣኻ እያ ተኣሲራ ብሰንክኻ እሞ በጃኻ ከም ትፍታሕ ግበር ኢልኩም ከ ዝገበርኩሞ ፈተነ ዘሎ? ምስኡ ክትራኸቡ ዝገበርኩሞ ምስ በየነ ርእሶም ሓይሊ ስለ ዘለዎስ ከምቲ ዘእሰራ ከፍትሓ ይኽእል ይኸውን ኢለ ስለ ዝገመትኩ እየ። ድሕሪኡ ዝተገብረ I doubt it። ኣይመስለንን። ኣነ ቅድሚ እቲ ኣብ ቤት ፍርዲ ሕጋዊ መስርሕ ምውሳዳ ሰናይት፣ ኣነ ከምቲ ዝበልኩኻ፣ ምስ ኣቦኣ፣ ምስ ኣቦይ ርእሶም ኮይና፣ ምስ ሰሎሞን ሓዋ፣ ዶክተር ሰሎሞን ሕጂ ኣውስትራልያ ኣሎ መስለኒ ወይ ሳውዝ ኣፍሪካ ኮይና፣ ሰሎሞን ምስክር ኣሎ። ንበየነ ርእሶም ሰላም ክገብር፣ ናይ ሰላም መንገዲ ክሕዝ ምዒድናዮን ተላቢናዮን ለሚንናዮን ኢና። ኣይገበረን፣ ኣይፈቐደን። ድሕሪኡ ምስ ኣእሰራ፣ ሕጂ ደኣ ሓንሳእ ምስ ኣእሰራ ደኣ ካብ ቁጽጽሩ ወጺኡ እኮ እቲ ነገር። ኢሳያስ ከም ቆልዓ 10 ግዜ ምለሰለይ ገለ ኢሉ ብሽምግልና ዝኸውን ኣይኮነን። ናይ ሕጊ መስርሕ እዩ። እዚ ናይ ሕጊ መስርሕ እንድዩ። እዚ ብሕጊ ጥራይ ክፍታሕ ዝኽእል። ኣብ ኤርትራ ግን ሕጊ ዝብሎ ከዓ የለን፣ ከም ትፈልጦ። ኣየናይ ጠበቓ ኣሎካ እዩ፣ ኣየናይ ቤት ማእሰርቲ ኮይኑ እዩ። ብሕጊ ስለ ዘይተኣስረት፣ በዲላ፣ ገበን ሰሪሓ ስለ ዘይተኣስረት፣ ብናይ ሰባት ክፍኣትን ተንኮልን እያ ተኣሲራ። ስለዚ እቲ ክፍኣትን ተንኮልን ናይ ሰባት እንድሕር ኣሲርዋስ፣ ብርግጽ፣ ደሓን በሉ ይቕረ ግበሩላ፣ ኣውጽዋ ኢልካ ለሚንካ ክትወጽእ ድሕር ኮይና እውን ንሱ እዩ ከውጽኣ ዘለዎ። እወ እሞ፣ ሕጂ እውን እኮ ኣይነውሐን። እቲ ግዜ እውን ሕጂ እውን ግዜኡ እዩ። ሕጂ ምተኻእለ፣ ግን መን ኢኻ እሞ? ኣየናይ መስርሕ ኣሎ? መንገዲ የለን። መንገዲ ዝተኸፍተ የለን። ፕረሰደንስ ማለት ቅድሚ ሕጂ ዝተገብረ ነገር የለን። ከም ዝበለ ኩሉ ሰብ ይጠፍእ። ኣበይ ከም ዘሎ ኣይፍለጥን። በፂሑ እኳ ኣብ ኤርትራ ዘሎ ፀገም እዚኣ እያ፣ እታ ዝዓበየ ፀገም። የለን መንገዲ፣ ሓበሬታ የብልና። ያ፣ ሕራይ፣ ደሓን። መቸም ብዙሕ ክበሃል ሰሚዑ፣ በዞም ኩሎም ቅድሜኻ ዝወዓሉ ኣጋይሽ ሰሚዕካዮም ትኸውን ኢኻ፣ ንኩሎም ዝብልዎ ዝነበሩ። ኣብኡ ዝያዳ ዝተጋነነ ወይ ከም ቁሩብ ብጌጋ ዝተነግረ ወይ እውን ዝጎደለ ነገር ኣሎ ኢልካ ዶ ትኣምን? ምናልባት ገለ እንተልዩ ክተመዓራርዮ ምእንቲ ዕድል ክወሃበካ ኢለ። ናይ ብሓቂ ጽቡቕ እዮም ተዛሪቦም፣ ኩሎም ሰሚዐዮም መዓልቲ ሙሉእ። እቲ ዘረባ ጽቡቕ እዩ ነይሩ። ብዙሕ ዘይፈልጦ እውን ማለት ሓደ ዲቴይልስ ዘይፈልጦ ዝነበርኩ እውን ክመሃሮ፣ ክፈልጦ ክኢለ ኣለኹ። ዝኾነ ኮይኑ ንሱ እዩ እቲ መስርሕ ዓመፅ ከም ዝተገብረ ቀንዲ፣ ናይ ፓፓን ናይ ሰናይትን ናይ መእሰሪኦም ምኽንያት በየነ ርእሶም ምዃኑ ኢና ንፈልጥ ንሕና። ናይ ኣስቴር ከም ትፈልጦ እዩ። ኣብ G15 ስለ ዝነበረት እያ። ናይ ሸሪፎ ከምኡ G15 እዩ። ናይ በዓል ኣስቴር ብዙሕ ክዛረብ ኣይክእልን እየ። ከመይ ብዙሕ ኣስቴር ከም ሓፍተይ እየ ዝፈልጣ። ካብኡ ሓሊፈ ብዙሕ ብዛዕባ ስራሓን ገለመለን ኣነ እውን ደገ ስለ ዝነበርኩ፣ ኣብ ኣሜሪካ ኣብ ገለ ገለ ስለ ዝነበርኩ ብዙሕ ኣይፈልጦን እየ። ግን ንሱ እዩ ክብለካ ዝኽእል። ብዙሕ ዝብሎ የብለይን እዩ። ነቶም ዝተዛረቡ ብዙሕ የመስግኖም። ናይ ብሓቂ ጽቡቕ ዘረባ እዮም ተዛሪቦም። ሞገስ ይሃቦም። ኣሜን፣ ኣሜን። እሞ ምናልባት ደሓን ከንውሓልካ ኣይኮንኩን። 19 ዓመት ሓሊፉ ኣስቴር ፍስሓጽዮን ካብ ትእሰር፣ ኤርምያስን ሰናይትን እውን ልዕሊ 10 ገለ ዓመታት ተኣሲሮም ኣለዉ። እንታይ ማለት ሲ፣ ካብቲ ስርዓት ሲ ደሓን መቸም ኣብ ዝደለዮ ክፈትሖም እዩ፣ እንድሕር ዝፈትሖም ኮይኑ። ከምዚ ኢልካ ብዘይ ፍርዲ፣ ብዘይ ሕጊ፣ ብዘይ ጠበቓ ትም ኢልካ ንመዓስ ከም ትወጽእ ከይፈለጥካ ትእሰረሉ ዘመናት፣ I think እቲ ስርዓት ጥራይ ኣይኮነን ክሕተተሉ ዘለዎ ብገለ መልክዕ። ንሕና እውን ከም ህዝብን ከም ሃገርን ሲ ነዚ እንዳረኣና ትም ምባልና፣ እስኻ ይኹን ከማኻ ዝኣመሰሉ ናይዞም እሱራትን ግዳያትን እንታይ ትብሉና ንዓና ከም ህዝቢ፣ ከም ህዝቢ ኤርትራ ሲ? ምናልባት ህዝቢ ከውፅኦም እዩ፣ እዚ ኣሰራርሓ እዚ ህዝቢ ኣይቅበሎን እዩ፣ ብርግፅ ማዕበል ክለዓል እዩ ኢልኩም ዶ ትሓስቡ ነርኩም? ወይሲ ከምዚ ትም ክንብል ኢና፣ በቃ ክርስዑ እዮም? ኣይሰማዕካን ኣለኹ ጸቢቐ። ሕራይ፣ እንታይ እየ ዝብለካ ዘለኹ ሲ፣ ትጽቢትኩም ካብቲ ስርዓት ሲ፣ ምናልባት ከምዚ ንሪኦ ዘለና ኩላህና እዩ። ትጽቢትኩም ካብ ህዝቢ ኸ ከመይ ይመስል ነይሩ? እቲ ህዝቢ ሲ ከፍትሖም እዩ፣ ነዚ ክቃወሞ እዩ፣ ብዓውታ ከድምፀሉ እዩ፣ ሰላማዊ ሰልፊ ክወፀሉ እዩ ዶ ኢልኩም ትሓስቡ ነርኩም? ዋላስ ከመይ ትሓስቡ ነርኩም? ከመይ ረኺብኩሞ እቲ ትፅቢት? ኣነ ብነብሰይ ናተይ ክነግረካ፣ ናይ ካልእ ኣይፈልጥን፣ ናተይ ክነግረካ። እወ። ይከታተሎ ነይሩ ጉዳይ ኤርትራ። እወ። ናይ ብሓቂ ህዝቢ ኤርትራ ተወፂዑ እዩ። 30 ዓመት ኣብ ገድሊ፣ 30 ዓመት ኣብ ትሕቲ መግዛእቲ ህግደፍ። እወ። 60 ዓመት ዋዛ ኣይኮነን። እወ። እዚ ኸዓ እቲ መሪሕነት ናይ ህግደፍ እወ። ዓብዪ ተራ ተፃዊቱ እዩ። ኣውትስማርት ገይርዎ ንህዝቢ ኤርትራ ማለተይ። እወ። እዋ፣ እንታይ ኢኻ ትብል ዘለኻ? ናይ ብሓቂ እኮ እታ መሰረታዊት ነገር ዝገበርዋ መጀመርያ ናይ መሪሕነት ህግደፍ ተምሃሮ ናብ ውትህድርና ምቕያር እዩ። እወ። እንድሕሪ ተምሃራይ ዘይሃልዩ፣ እንድሕሪ መንእሰይ ዘይሃልዩ ኣብ ከባቢ ዓዲ፣ መን እዩ እቲ ሓድሽ ሓሳብ ኣመንጭዩ ዝንቀሳቐስ? ሽማግለ ክገብር ኣይክእልን እዩ። ኣቦታት ክገብሩ ኣይክእሉን እዩ። ኣዴታት ክገብራ ኣይክእላን እዩ። መንእሰይ እኮ እዩ ሓይሊ ዘለዎ፣ ሓድሽ ደም። እወ። ንሱ ተኣልዩ፣ ካብ ከተማ ተኣልዩ፣ ካብ ኣስመራ መጀመርያ፣ ካብ ካልእ ዓበይቲ ከተማታት፣ ካብ ገጠር እውን ተኣልዩ። እወ። ሕጂ መንእሰይ እንድሕር ተኣሲሩ ሲ መን እዩ ዝንቀሳቐስ? መን ኢኻ? ኣደይ፣ በዓል ኣደይ ከይደን ሰላማዊ ሰልፊ ክገብራ ማለት እዩ። ሽማግለታት ሰላማዊ ሰልፊ፣ ንሱ እኮ እዩ እቲ ዓቢ ፀገም። እታ ዓባይ ጥበብ ዝተገብረት እዚ መንእሰይ ናብ ወታደር ምቕያሩ እዩ። ናብ ወታደር እኮ እዩ ተቐይሩ ዘሎ። ከም ዝቕየር ከዓ ገይሮሞ እዮም ንዘለኣለም። ውግእ እናገበርካ፣ ውግእ እናገበርካ፣ እናገበርካ ንዘለኣለም ኣብ ውትድርና ከም ዝሓልፍ። እወ። እዚ ሓደ ስትራተጂ እዩ። እዚ ስትራተጂ እዚ ንሓደ ዕላማ እዩ ማለት እዩ። እወ። እዚ ዕላማ ከዓ ንሪኦ ኣለና። እዚ ሕጂ ዝገሃድ ዘሎ ምስ ኢትዮጵያ ዘሎ ርክባት ገለመለ ገለመለ ዕላማ ነይርዎ። ስለዚ ሓሲብሉ ተፀኒዑ ዝተገብረ ስትራተጂ ስለ ዝኾነ፣ እዚ ስትራተጂ እዚ ከዓ ሓደ ኢቭል ዝኾነ ስትራተጂ እዩ። ግን ኣይመከትናዮን። ደገ ዘለና፣ ኣብ ዳያስፖራ ዘለና ዝያዳ ተራ ክንፃወት ዘለና። ከመይ ሕጂ እቲ ኣብ ኤርትራ ዘሎ ሰራዊት ከምቲ ኩሉ ሰብ ዝብሎ ዝወዓለ ሰራዊትና እዩ። እቲ ህዝቢ ህዝብና እዩ። እወ። ግን እቲ ስትራተጂ ናትና ስምረት እዩ። ደገ ዘሎ ህዝብና ሰሚሩ ሓደ ወኪል ከምዚ ሕጂ ናይ ይኣክል ምንቅስቃስ ተላዒሉ ዘሎ ከምኡ ሓደ ወኪል ጌርካ ንህዝብና ኣለናልኩም ክንብሎም ተስፋ ክንኮኖም ኣለና። ኣለናልኩም እንተዘይልናዮም እቶም ኣብ ውሽጢ ዘለዉ መንእሰያት እቶም ሰራዊት እውን ኣይክንቀሳቐሱን እዮም። ኣለናልኩም ክንብሎም ክንክእል ኣለና። በቃ እዚኣ እያ። ካልእ የለን። እወ፣ እወ። ብረት ግድነት ዘይለዓልካ ኣይኮነን። ኣለናልኩም እኹል እዩ። ኣለናልኩም ማለት ከዓ እዚ ሚድያ ንስኻትኩም ትገብርዎ ዘለኹም። እወ። እዚ ሕጂ ከምዚ ፕሮግራማት ጌርኩሞ ዝወዓልኩም ሲ ዓብዪ ፕሮግራም እዩ። እዚ ሕድሪ ዘለና ዓብዪ ፕሮግራም እዩ። እዚ ሚድያ ሎሚ ብከላሽን ኣይኮንካ ትዋጋእ፣ ብሚድያ ኢኻ ትዋጋእ፣ ብሚድያ። እወ፣ እወ። ብርግጽ። ከምዚ ድሒሮም ወያነ ዝፈለጥዎ ኣብ ኢትዮጵያ ብምንታይ ተሳዒሮም ወያነ? ብሚድያ እዮም ተሳዒሮም። መን ብሬቮሉሽን ብከላሽን ዝወጎም የለን። ብሚድያ ተሳዒሮም ዓዶም ከይዶም። ያ። ስለዚ እዚ ጉዳይና ከዓ ክሰልጠና እንተኾነ ሓቢርና ክንሰርሕ ኣለና። ውግእ ብሚድያ ኢና ክንገብር ዘለና። ካልእ የለን። እወ። ኣያ በየነ፣ ሓንቲ ሕቶ ክሓተካ። እሺ። ምናልባት ጌርና ንምባል ደይኮነሲ፣ ዓሚ ኣብ በዓል ነጻነት፣ ዝሓለፈ 2019፣ ሕድሪ ጀጋኑና ን78 ዝኾኑ ጀጋኑና ኣብ ቃልሲ ድሕሪ ነጻነት ፍሉይ ጅግንነት ሰሪሖም ኢሉ ንዘበሎም ኩሎም ንሶም እዮም ጥራይ ዘይኮነ ብዓቕሙ ነዚኦም ሽልማት ሂቡ። ካብቶም ዝተዋህቡ ኣይ ቲንክ ሰናይት ደበሳይ፣ ኤርምያስ ደበሳይ ክልተ ነይሮም። ንዓኻ እውን ኣብቲ ናይ ዋሽንግተን ዝነበረ ኮንፈረንስ ኣይ ቲንክ ተዋሂብካ መስለኒ። እዚ ምናልባት ንሕና ይምጥኖም እዩ ይበቕዖም ኢልና ድገበርናዮ ደይኮነ፣ ግን ኣትሊስት ንፈልጦ ኢና እቲ ተሕልፍዎ ዘለኹም ሽግር፣ እዚኦም ጀጋኑና እዮም ኢልና ንዓኻትኩም ሞራል ክኾነኩም፣ ነቶም ጀጋኑና እውን ኣፍልጦ ክረኽቡ ክዝከሩ ምእንቲ ዝገበርናዮ እዩ። ነዚ ገለገለ ይቃወምዎ እዮም። ከምዚ ዝዓይነቱ ሽልማት ካብ መንግስቲ እምበር ከመይ ገይሩ ካብ ጉጅለታት ካብ ውልቀ ሰባት ከመይ ገይሩ ይወሃብ ይብሉና። እስኻ ከምዚ ዝዓይነቱ ኣፍልጦ ምስ በፅሓካ እንታይ ተሰሚዕካ? ነቲ ዝተገብረ ኸ ብኸመይ ትሪኦ ኣያ በየነ? ሓበን ተሰሚዕኒ፣ ተቐቢለዮ። ኣነ ተቐቢለዮ ነይረ፣ ኣብ ዋሽንግተን ነይረ እንድየ። እወ። ተቐቢለዮ። እወ። ሓበን ተሰሚዕኒ። ናይ መንግስቲ ይኹን ናይ ንሕና፣ ኣነ ሙሉእ ህይወተይ ዲፕሎማ እናተቐበልኩ ብትምህርቲ ዲፕሎማ እናተቐበልኩ ማለት ካብ መንግስቲ ኮይኑ ዝቕበሎ ነይረ። ካብ ዩኒቨርሲቲ ሓደ ኤንቲቲ እዩ፣ ሓደ ንርእሱ ሓደ ኤንቲቲ እዩ። ሕድሪ ጀጋኑና ከዓ ሓደ ኤንቲቲ እዩ፣ ሓደ ትካል እዩ። እወ። ስለዚ ስለምንታይ ዘይህብ? ድሕሪ ዓቕሚ እልይዎ፣ ድሕሪ ስነ ስርዓት ክፍፅሞ ክኢሉ ክህቡሲ መንግስቲ ዘይፈቐደላ ኣይትብልን። ኮሚኒስት ካንትሪ ይኮነን። ዝኾነ ሰብ ኣብ ዲሞክራቲክ ዝኾነ መንግስቲ፣ ዝኾነ ኢንስቲቱሽን ንፅቡቕ ተግባር ስጋዕ ዝኾነ ክህብ ይኽእል እዩ። ኣነ ኣመስግነኩም እየ፣ ኣመስጊነ እየ። ሽዑን ተቐቢለዮ ኣለኹ፣ ምሳይ ኣሎ። ክንምስገነሉ ዝግብኣና ኣይኮነን። ዝምስገኑ እቶም ጀጋኑና እምበር ንሕና ኣይኮናን። ንሕና እዚ ማለት ንዕኦም ነቲ ጀግንነቶም ዝገልፅ እውን ኣይኮነን። ክንዝክሮም ስለ ዝደለና እምበር እዚ ሲ ይበቕዖም ይምጥኖም ኢልና ኣይኮነን። ምናልባት ከማን እቲ ዝገበርናዮ እቲ ዝተሓተ እዩ፣ ንዓቶም ክገልፅ ዘይክእል ነገር እዩ። ግን ክንዝክሮም ስለ ዘለናን እዚ ፅቡቕ ባህሊ እዚ ከዓ ኣብ ኩላና ደለይቲ ፍትሒ ክተኣታቶ ኣለዎ ኢልና ስለ ንኣምንን ምናልባት ከም ምጅማር ኢና ጀሚርናዮ እምበር ንኽእሎ ኢና ንበቕዖ ኢና ኢልና እውን ኣይኮናን። ካልኦት ክቕፅልዎ እዮም ካባና ንላዕሊ ብዝብል ኢና ጀሚርናዮ እሞ ኣይ ቲንክ እዚ እውን ክረዲት ክንወስደሉ ቁኑዕ ኣይኮነን። ክረዲት ክወስዱ ዘለዎም እቶም ነዚ ጀግንነት ዝሰርሑ ኣሕዋትናን ኣያታትናን ገና ከዓ ምእንታና ዋጋ ዝኸፍሉ ዘለዉ እዮም ክወስዱ ዘለዎም ኣያ በየነ። ምናልባት ከም መጨረሽታ ክፅበየና ኢኻ ውዒልካ፣ ብዙሕ ነገር ኢኻ ክተብል ውዒልካ፣ ኣድኪምናካ ኢና። እስከ ንህዝብን ሃገርን ተመሓላልፎ መልእኽቲ እንተሎ ኣብ ውሽጢ ሃገር ይኹን ኣብ ወፃኢ ዘሎ ኤርትራዊ ነዚ ናይ ሎም መዓልቲ ክነመሓላልፎ ዝወዓልና መደብ ይከታተሎ እዩ እሞ በዚ ኣጋጣሚ እዚ እንታይ መልእኽቲ ክተመሓላልፍ ትደሊ? በዚ ኣጋጣሚ እዚ ንህዝቢ ኤርትራ፣ ኣብ ዲያስፖራ ዘለዉ ኣህዛብ ኩሎም ክብሎም ዝደሊ፣ እዚ ኣብ ዲያስፖራ ዘሎ ህዝቢ ሓንቲ ነገር እዚ ከምዚ ብረት ኣልዒልና ዘይተዋጋእና ክብል የብሉ። እዚ ኣብ ዲያስፖራ ዘሎ ህዝቢ ተጠርኒፉ ኣሎናልኩም ይኣክል፣ እዚ ከምዚ ይኣክል ሙቭመንት ሕጂ ጌርና ዘሎ ተጠርኒፉ ኣብ ሓደ መስርዕ ክእከብ ኣለዎ፣ ኣብ ሓደ ጉጅለ። እዚ ዝኾነሉ ምኽንያት ወኪል የድልየና እዩ። ህዝቢ ኤርትራ ድምፁ ክስማዕ እንተኾይኑ ክጥርነፍ ኣለዎ። ከይተጠርነፍካ ዝኸውን ነገር የለን። እቲ ውግእ ከዓ ብብረት ኣይኮነን ዝኸውን። ካብ ርእስኩም ኣውፅዎ ዜታት። እቲ ውግእ ሰራዊትና እንዲ ህዝቢ ኤርትራ ዘሎ ተጋዳላይ ሳዋ ዘሎ ኩሉ ናትና እንዲ። ንሱ እኮ እንታይ እዩ ዝፅበ ዘሎ? ኩሎም ሕልና ኣለዎም እኮ ከማና ይርእዩ እዮም፣ ይሰምዑ እዮም። እቲ ስቃይ እዚ ይበፅሖም ድዩ? ኣብ ስድራ ቤቶም በፅሑ ኣሎ። ኣሕዋቶም፣ ኣቦታቶም፣ ኣያታቶም፣ ኣዝማዶም ይእሰሩ ኣለዉ። ንሳቶም እውን ይሳቀዩ ኣለዉ። ግን ብደገ ኮይንና ኣለናልኩም ኢና ተጠርኒፍና እንድሕሪ ዘይቀሪብናዮም ተስፋ ክገብሩ ይክእሉን እዮም። ንሕና ክንጥርነፍ ኣለና፣ ተስፋ ንቦም ኣለና። እዚ ተስፋ ዘውህበና ምልክታት ኣሎ። እቲ ምልክታት እንታይ እዩ? ብሚድያ፣ ብሬድዮ ድዩ፣ ብቴሌቪዥን ድዩ፣ ብዩቲዩብ ድዩ፣ ብጋዜጣ ድዩ፣ በዚ ክንነፍዕ ኣለና። ንሳ እያ እታ ግብእትና ኣብ ዲያስፖራ ዘላ ንሳ እያ። እዚ ክንገብር ከዓ ግድነት ኮንትሪቢሽን የድሊ እዩ። ኩሉ ሰብ ኮንትሪቢዩት ክገብር ኣለዎ ኣብ ደገ ዘሎ። እዚኣ ክብል ዝደሊ፣ ኣብ ውሽጢ ዘሎ ህዝብና ብዙሕ ክገብሮ ዝኽእል ነገር የለን። እቲ ሰራዊት ተስፋ እንተለዎ ጥራይ እዩ ዝንቀሳቐስ። ተስፋ ዘይብሉ ሰራዊት ብደገ ግን ኣለውና እዮም፣ ጸግዕና እዮም፣ ጎንና እዮም ዝብሎም ኣብ ደገ ዘሎ ዲያስፖራ እንተዘየልዩ ግን እቲ ሰራዊት ብዙሕ ምንቅስቃስ ክገብር ኣይክእልን። ክገብር ይኽእል ይኸውን፣ ግን ዝያዳ ተስፋ ዝገብር ኣብ ደገ ምስ ዝጥርነፍ እዩ። ብሬድዮ፣ ብቴሌቪዥን፣ ኣለናልኩም፣ ምሳኹም ኣለና ኢልና ፕሮግራማት ተገበርና እዩ። ስለዚ ብዙሕ ናይ ብረት፣ ከምቲ እንደገና ኣብዮት፣ እንታይ ትብሎ፣ እዚ ሰውራ ኢልና ክንጅምር ኣይኮንና። እዚ ሓሊፉ፣ ግዜ ሓሊፍዎ እዩ። ሎሚ ድማ ግዜ ሓሊፍዎ እዩ። ኩሉ ሰውራታት ሓሊፍዎ እዩ። ሎሚ ሚድያ እዩ። ግርም። ብጋዜጣ፣ ብሬድዮ፣ ብቴሌቪዥን ኢኻ ትዋጋእ። እወ፣ በቃ፣ that's it። እወ። ኣጆኻ፣ ተተሓሒዝናዮ ኣለና ኣያ በየነ። ከምኡ ኢና ንገብር ዘለና። እዚ ሎም መዓልቲ ርኢኻዮ ዘለኻ ብኩሉ ከዓ ብሚድያ እንዳሰዓርናዮ ኢና። ኣይሰምዓካ፣ እወ። እንዳሰዓርናዮ ኢና። እወ። እሞ በቲ ሓደ መንፅር ከዓ እዚ ኢሳያስ ዝገብሮ ዘሎ ፋሉልነት፣ ቀይዲ በተኽ ኣካይዳ ጥራይ ዝፈልጡ መንእሰያትና ኩሉ እቲ ታሪኽ ሰውራና፣ ታሪኽ ቃልስና፣ ታሪኽ ገድልና፣ ታሪኽ ሽፍትነት ኮይኑ ዝስምዖም ኣለዉ። ስለዚ ከም በዓል ኣስቴር ፍስሓጽዮን፣ ከም በዓል ኤርምያስ፣ ከም በዓል ሰናይት፣ ከምኦም ዝኣመሰሉ፣ ከም በዓል ኣያና ድሩዕ፣ ኣያና ዑቕበ፣ ኮታ እዞም ኩሎም ንሕና ንፈልጦምን ደይንፈልጦምን ኣብ ሸላታት ዝነብሩ ዘለዉ ታሪኾም ታሪኽ ሽፍትነት ኢሎም ይገልጽዎ። ነቲ ቃልሲ ከዓ ቁሩብ እዚ ዕንቅፋት ፈጥረሉ። ነዞም ከምዚ ዝዓይነቱ እምነት ዘለዎም እንታይ ምኽሪ ተመሓላልፈሎም ኣያ በየነ? እንታይ ኢልካ ክትመኽሮም ትደሊ? እዚኦም ዋላ ሓንቲ ብዙሕ ክስጉሙ ዝኽእሉ ኣይመስለንን። ኣነ እዞም ከምኡ ኢሎም ሽፍትነት ታሪኽ ናይ ኤርትራ፣ ሰውራ ናይ ኤርትራ ታሪኽ ሽፍትነት ዝብልዎ ብዙሕ ዘሰጉም ኣርጊመንት ኣይኮነን። ስለምንታይ? ህዝቢ ባዕሉ ፈልጦ እዩ። ንሕና ነርና ኢና፣ ኩላትና እኮ ኢና። በዓል ኣደይ ከይተረፋ እኮ እየን ተጋዲለን እየ ዝብለካ ዘለኹ። እወ። እታ ካላሽን ኣየልዓላ እምበሪ ህዝቢ ኤርትራ ጸቢቕ ማስ ህዝቢ ዕዉር ማስ ኮይኑ፣ ግን ንሕና ተጠርኒፍና ድሕሪ ናይ ሚድያ፣ ናይ ጋዜጣ፣ ናይ ቴሌቪዥን፣ ናይ ሬድዮ ሓይሊ ናይ ግድን ክንሰዓር ኢና። ክንጥርነፍ ጥራይ ዘለና። ተጠርኒፍና ነዚ ክንቃለሶ ኣለና። ሓቂ ስለ ዝኾነ ድማ ህዝቢ ስለ ዝፈልጦ፣ ሓሲኻ እኮ ኣብ ርሑቕ ኣይትኸይድን ኢኻ። ንጽባሒቱ እያ ትፈሽል። ሓሰቱ መንገዳ ርሑቕ ኣይኮነን። መንገዲ ሓቂ ትቐጥን እምበሪ ንሳ እያ ትስዕብ። ዝኾነ ኮይኑ፣ ስለዚ ተስፋ ክንቆርጥ የብልናን። ከም ዝብለካ ናይ ሚድያ፣ ናይ ሚድያ፣ ናይ ሚድያ፣ ናይ ሚድያ፣ ናይ ሚድያ፣ ናይ ውግእ ንሳ እያ ዘላ። እወ። እወ። ክንዕወት ኢና። ብርግጽ፣ ብርግጽ ክንዕወት ኢና። እሞ ኣያ በየነ፣ ኣነ ብወገነይ ዝነበረኒ ሕቶ ወዲኤ እየ። ብጽቡቕ ኢኻ መሊስካለይ። ኣይሰማዕካን ኣሎ። ዝነበረኒ ሕቶሲ ወዲኤ እየ። ኣነ ንዓኻ ዘዳለኽዎ ብጣዕሚ ጽቡቕ ኢኻ መሊስካለይ ኣያ በየነ፣ ኩሉ እቲ ሕቶታተይ። እወ። ምናልባት ሓንቲ ክብል ዝደሊ፣ ንህዝቢ ኤርትራ ብዓቢኡ ፍትሒ የውርደሉ፣ ቅሳነት የውርደሉ። ንዓኻትኩም ከኣ፣ ንኩልኹም ነቶም ስድራ ቤት እሱራት ብጣዕሚ ሰንፈላል ኮንኩም ዓመታት ሓሊፉኩም ዘሎ ከኣ፣ ምስቶም ጠፊኦምኹም ዘለዉ ኣሕዋትና ዓይኒ ንዓይኒ የረኣእኹም ኢለ እየ ዝጽልየልኩም። ኣነ እውን ከምቲ ንስኻትኩም ትገብርዎ። ብርግጽ ከኣ እዚ ቃልስና ከኣ ክነፍዕ ክጉብዝ ኣለዎ። ብሕጂ ነቶም ተኣሲሮም ዘለዉ ጥራይ ዘይኮነስ፣ ነቶም ብሕጂ ክእሰሩ ዝኽእሉ፣ ክስደዱ ዝኽእሉ፣ ኣብ ፈቐድኡ ክሞቱ ዝኽእሉ ንምድሓን እዚ ቃልስና ክስውድ ኣለዎ። ህላወ ሃገር ከረጋግጽ፣ ህላወ ህዝቢ ከቐጽልሲ ክስውድ ኣለዎ ቃልስና እየ ዝብል። እሞ ምናልባት ኣብዚ ትምልኦ ዘረባ እንተለካ፣ ብኡ ጌርካ እውን ምናልባት ክትፋነወና እንተደሊኻ ንዓኻ ዕድል ክበካ እያ በየነ። ዋላ ሓንቲ ኣነ ብዙሕ ዝውስኸሉ ነገር የብለይን፣ ግን ኤምፋሳይዝ ማለት ሓንቲ ነገር ክጸላ ዝደሊ፣ ኤምፋሳይዝ ዝገብራ ዝደሊ እዛ ናይ ሚድያ ስለ ዝኾነት፣ እቲ ሕጂ ንኣብነት ሰለስተ ቴሌቪዥን ፕሮግራምስ ኣሎ፣ ኣለና፣ ኣሰና፣ መስትያት ቤትና፣ ኤሪሳት። ኤሪሳት ማለት እየ። እወ። ኤግዛክትሊ ኣሎ። እወ። እዚኦም እቲ ሪኢኻ ሎሚ ኣብዚ ሞደርን ወርልድ እቲ ኢንፍራስትራክቸር እቲ ክራይ ብርቱዕ ስለ ዝኾነ 10,000 ዶላር፣ 10,000 ዶላር ንወርሒ እናኸፈልካ ኢኻ እወ። ቴሌቪዥን ፕሮግራም ክትገብር ትኽእል። እዚ ዘይምጥርናፍ ነንሕድሕድካ ምትፍናን፣ እቲ ኣምቢሽን እኮ መንገዲ ተለዎ እዩ ጽቡቕ። ማለት ሲ ኩሉ ሚድያ ምብዛሕ፣ ዲሞክራቲክ ስለ ዝኾነ ብዙሕ ኦፒኒየንስ የድሊ እዩ። ግን እቲ ኢንፍራስትራክቸር ከዓኒ ኣብ ኮንሲደሬሽን ክውሰድ ዘለዎ እዩ። ስለዚ ተጠርኒፎም፣ ኣብቲ ፕሮግራማት ነናቶም ክገብሩ ክእሉ እዮም እምበሪ ግድነት ነናትና ሬድዮ ስቴሽን፣ ነናትና ቴሌቪዥን ስቴሽን፣ ነናትና ሬድዮ ስቴሽን ኣለና ኣይግባእን እዩ። ከም ገለ ገይሮም እቲ ኤክስፐርትስ ኣምፂኦም፣ ኣማኸርቲ ኣምፂኦም ክማቐልዎ ኣለዎም እቲ ግዜ። ጀሚሮም ኣለዉ፣ ሳምዌር ኣብ ሰሚዐ ኣለኹ። እወ። ክቕፅልዎ ተስፋ ገብር። ከመይ እታ ውግእ ዘላትና ንሳ እያ። ክጥርነፍ ከ ኣለና። እወ። ካልእ መንገዲ የብልና። ስለዚ ወፃኢታትካ ኣውሒድካ፣ ዋላ ኣብ ሓንቲ ቻነል በብግዜኻ ተጠቒምካ ሲ ነቲ ቃልሲ ተጠቒም። ምሕያል እምበር፣ ብዙሕ ወፃኢታት ጌርካ ነብስኻ እንዳሃሰኻ ምኻድ ሲ ነቲ ቃልሲ እውን ኣየዕውትን እዩ፣ ነቲ ሚድያ እውን ዘቐፅል ኣይኮነን። እንደገና ካብ ድኻ ህዝቢ እዩ ዝወፅእ ዘሎ እዚ ገንዘብ ትብል ዘለኻ ኮይኑ ሓቀይ ይስምዓኒ። ከምኡ ድዩ ሓቀይ? እወ፣ ኦኬ። ከመይ መንገዲ ኣይተዓፅወን። እዚ መንገዲ ዕፁው ኣይኮነን፣ ተስፋ ዘቑርፅ ኣይኮነን። እንታይ ደኣ ጥበብ የድሊ። ጥበብ ኩሉ ግዜ እያ። There is always a solution. ፕሮብለም ከጋጥመና ከሎ ሲ ሓደ ሶሉሽን ክንረኽበሉ ኣለና። ኦኬ። እዚ ናይ ሕጂ እዚ ናይ ሚድያ ድማ ብርቱዕ እዩ። እቲ ህዝቢ ኤርትራ እኮ ተወፂዑ እዩ ዘሎ። እቲ ኣብ ዳያስፖራ ዘሎ ሰብ እውን ናይ ብሓቂ ተወፂዑ እዩ ዘሎ። ስለምንታይ? ንስድራ ቤት እዩ ልኡኽ፣ ንገለ ወጪ ኣለዎ፣ ገዛ ኸራይ ኣለዎ፣ whatever። ኣዋፅኡ፣ ኣዋፅኡ፣ ክንደይ ግዜ ከተዋፅእ ኢኻ? እወ። ሰለስተ ቴሌቪዥን ስቴሽን ሲ ንሰለስቲአን በብወገነን ከተዋፅእ ኣብ ሓደ ክጥርናፋ ኣለዋን somehow። እወ። ከም ገለ ክቃወሙ ክኽእሉ ኣለዎም። ቴክኒካሊ ፖሲብል እዩ ዝመስለኒ ኣነ ከም ዝርዳእኒ። እወ፣ በብሰዓቶም እዚ እንዳሰርሑስ ኣብ ሓንቲ ቻነል ጉድዊል፣ ዝኾኑ። እወ። እቲ ጉድዊል እንተልዩ ከምኡ ክገብሩ ኣለዎም። እዚ ከዓ እቲ ዝዓበየ መንገዲ እዩ ንዓወት። እወ፣ እንደገና ምናልባት ጽቡቕ እንዲኻ ኣምፂኻያ ዘለኻ። እንደገና እቲ ሚድያታት ምብዛሕ ጽቡቕ እኳ ተኾነ፣ ግን ቅዱስ ውድድር ከዓ ክግበር፣ ቅዱስ ውድድር ነንሕድሕድካ እንዳተደጋገፍካ፣ ነንሕድሕድካ እንዳተሓላለኻ ንሃገርን ንቃልስን ዝያዳ ንቕድሚት ዘሰጉም፣ ዓይነት ሓልዮት ዘለዎ ስራሕ ክስራሕ እውን ጽቡቕ ይመስለኒ። እወ፣ እወ፣ እወ። ኣብ ሓደ ነቲ ሓደ ደጥፍኦ ውድድር ዘይኮነስ፣ ሓደ ነቲ ሓደ እንዳዕበዮ፣ እንዳጎበዞ ዝኸይድ፣ ቅዱስ ውድድር፣ ዝተመርኮሰ ስራሕ እንተዝኸውን ስማዕ። ጽቡቕ ይመስለኒ። ውድድር እኮ፣ ውድድር ክልተ ዓይነት እዩ። እወ። ናይ ቀናኣት ኣሎ፣ ናይ ሓሳዳት ማለት እዩ። ናይ ቀናኣት፣ እወ። ናይ ቅዱስ ውድድር ከ ኣሎ። እወ። ሓሳዳ ናይ ቅንኢ ማለት እዩ። ናይ ጽልኢ ዘለዎ ሓሳዳን፣ ቅዱስ ቅንኢ ነንበይኑ እዩ። እወ። ናትካ ሓሳባት ክትገልጽ፣ ናትካ ጋዜጣ ተገበርካ ወይ ናትካ ቴሌቪዥን ተገበርካ ሓላል እዩ። እወ። ግን ንኸተጥቅዕ ከተጥፍእ ኢልካ ነቲ ብጻይካ ትገብሮ ከዓ ሓሳዳ እዩ። እወ። ስለዚ እቲ ሓሳዳ፣ እቲ ዘይቅኑዕ፣ እቲ ዘይቅዱስ ስታይ እዩ ሕማቕ እምበር፣ ቅዱስ ቅንኢ ምብዛሕ ኣይጸላእን እዩ። ምብዛሕ መጠን ኣለዎ። ባዕሉ ስታይ ሰልፍ ሬጉሌቲንግ እንድዩ። ከምኡ ኣለዎ። ናቹራል ባዕሉ ክጽልጸል እዩ። ባዕሉ ክጽልጸል እዩ። ናቹራል ክጽልጸል እዩ። ስለዚ እዚኣ ሲ ክንሓስበላ ዘለና ነገር እያ። ወል፣ ካብዞም ኣብዚ ፌስቡክ ይኹን ኣብ ፓልቶክ ኮይኖም ዝሰምዑና ዘለዉ ገለገሊኦም ኣብኡ ዝነጥፉ፣ ኣብኡ ዝሰርሑ ክኾኑ ስለ ዝኽእሉ፣ እዚ ተዋሂቡ ዘሎ ምኽሪ፣ ብጽቡቕ ብብስለት ክርእይዎን ክጥቀሙሉን፣ መቸም፣ ንሕና እውን እምነትና እዩ። እሞ፣ ኣያ በየነ፣ ናይ ብሓቂ ኣባይ ናባኻን ዳርጋ ምሸት ኮይኑ እዩ፣ 11 ሓሊፉ ይመስለኒ። እወ። ስለዚ፣ እወ። ብጣዕሚ የቐንየለይ ነቲ ዝሃብካና ግዜ፣ ኣዚና ኢና ነመስግን። ብኻልእ መዓልቲ ብዝሰፍሐ ኣብዚ ጥራይ ዘይኮነ ኣብ ብዙሕ መደባት ክተሐይለናን ክትምኽረናን፣ ክትምዕደናን ትኽእል ኣያ ኢኻ። ናይ ዕድመ ተመክሮ፣ ናይ ፍልጠት ተመክሮ፣ ኮታ ናይ ኩሉ ተመክሮ ዘለካ፣ ብስለት ዘለካ ኢኻ እሞ፣ ካልእ መዓልቲ እውን ብርግጽ ደጊምና ጋሻና ከም ንገብረካ ከረጋግጸልካ ፈቱ። ንስኻ እውን ኩሉ ግዜ ከም ትውፈ ናባና ይኣምን። ነቲ ዝሃሎም መዓልቲ ዝሃብካና ግን ብጣዕሚ ኢና ነመስግነካ ብክልቲኡ። ሓደ ከምዚ ዝኣመሰለ ኣብ መሬት ዘይወድቕ ምኽሪ፣ ሓበሬታ፣ ምጽንናዕ፣ ዝያዳ ኩሉ ኸኣ ሕድገት ክግበር ከም ዘለዎ ትምህረና ዘለኻ፣ ልክዕ ናይ ቢተወደድ መንፈስ ዘለካ፣ ናይ ኣያና ቢተወደድ መንፈስ ዘለካ ኣያ ኢኻ እሞ ናይ ብሓቂ ከኽብረካ ደሊ። ተወጺዕካ ክነስኻስ፣ ኣብ ክንዲ ኣብ ስምዒት እተው ትብለናስ፣ ኖኖ፣ ጽቡቕ ደኣ ሕለዩ፣ ሰናይ ደኣ ሕለዩ ትብለና ዘለኻ፣ ትመኽረና ዘለኻ ኢኻ እሞ፣ ከማኻ ኣብዝሓልና እየ ድብለካ። ናይ ብሓቂ የቐንየልና፣ የቐንየልና። ሰላም፣ የቐንየለይ፣ የቐንየለይ። ክብረት ሃብለኒ። ሕራይ፣ ሰናይ ሰብ፣ ሰናይ ሰብ፣ ሰናይ ሰብ፣ ሰናይ ሰብ። ሕራይ፣ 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 ሕራይ። ሰላም ኣያ በለ፣ ሰላም በቃ። ሰላም። ሰላም ለይቲ። ኦኬ። ኦኬ። ሕራይ፣ ስለዚ ናይ መጨረሽታ ጋሻ ሓደ ኣለና። ዛሕ ኢልና ብህሉ። ዋላ እቲ ፕሮግራም ከቢድ፣ ዋላ እቲ መዓልቲ እውን ነዊሕ ኮይኑ የድክም፣ ናይ ብሓቂ ኩሉ የድክም። ስለዚ ኤኒወይ፣ ብጣዕሚ፣ እዚ ዝኸይድ ዘሎ የሕዋት፣ ያ፣ ተስፋ ከቑርጸና እውን የብሉን። ከጎብዘና ኣለዎ፣ ከሕስበና ኣለዎ፣ ሓላፍነት ዝያዳ ከሸክመና ኣለዎ። ኣነ ብኸምኡ እየ ክርእዮ ዝደሊ። ነቶም ምሳና ዝወዓልኩም፣ ስጋዕ ሕጂ እውን ምሳና ትቕጽሉ ዘለኹም፣ ከመስግነኩም እደሊ። ሓደ ጋሻ ተሪፍና ኣሎ። ምናልባት፣ ሕጂ ሓጻር መሰጋገሪ ግበርለይ ሓድነትና ሓፍተይ፣ ስጋዕ ናብቲ ናይ መጨረሽታ ጋሻና ንሰጋገር፣ ክምለሰኩም እየ። ኢብራሂም ማሕሙድ ሸሪፎ ብኣጋጣሚ መበል 15 ዓመት ማእሰርቶም ንትዝትኡ ዝምልከት ብእንግሊዝኛ ዝጸሓፈሎም ትማሊ 18 መስከረም ኣብ መርበብ ሓበሬታ ኣሰና.com ዝዘርጋሕናዮ ደብዳበ ተርጒምና ከነቕርበልኩም ኢና። ይሕመቑ ይጸብቑ ዝኽርታት ክግጠሙ እምበር ብሃውሪ ክድምሰሱ የብሎምን ዝብል እምነት ኣለኒ። ብወገነይ በቶም ክፋል ኣካላተይ ኮይኖም ዘለዉ ዝኽርታት ዝተፈራረቐ ስምዒት ሓዲሩኒ ይርከብ። በቲ ሓደ ወገን ሓበን ዘበገሶ ትብዓት ክስምዓኒ ከሎ፣ በቲ ካልእ ድማ ግንብንብ የብለኒ ኣሎ። ሎም መዓልቲ 18 መስከረም ረዘንቲ ናይ ሓዘን ዝኽርታት ተጻዒኖምሉ እኳ እንተለዉ፣ እዛ መዓልቲ ካብ ዝኽረይ ክትምንዛዕ ከቶ ኣይክፈቅድን እየ። ምኽንያቱ ሕልናይ ነዛ መዓልቲ እዚኣ እንተረሲዕዋ፣ ብርግጽ ዘኽቲሙ ክተርፍ እዩ። ኣብ 1980ታት ምስ ከማይ ዝኣመሰሉ ኣሽሓት ቆልዑ ብሓባር ኣብ ዓውደ ውግእ ኤርትራ እየ ዓብየ። ንሕና እቶም ቆልዑ ሰውራ ብዝኽርታት ናይቲ ፍሉይ ቁልዕነት ነንሕድሕድና ንሓዋሩ ዝተኣሳሰርና ኢና። በቶም ገሃጽሃጽ ዝበሉ ኣኽራናት ሳሕል ኣብ ዝተኸበቡ በዓትታትን ንግዚኡ ዝተሰንዑ መጽለሊታትን ኢና ዓቢና። ብሰንኪ እቲ ጽንኩር ኩነታት ወለድና ብረት ጸይሮም ላዕልን ታሕትን ይብሉ ስለ ዝነበሩ ንዓና ዝኸውን ግዜ ኣይነበሮምን። ኣብ ርእሲኡ ሓቀኛ ትርጉም ስድራ ቤት ክንርዳእ ህጻንነትና ዘፍቅደልና ኣይነበረን። እወ፣ ኣብቲ በረውረው ዝበለ በረኻታት ሳሕል ጥቡቕ መንፈሳዊ ርክብ ነይሩና። ኣብቶም ንግዚኡ ዝተኻወኑ ክፍልታት ትምህርቲ ኮነ ኣብ ደንደሶም ኣብ ዝርከብ ሩባ ክንጻወት ከለና፣ ዛንታታት ጅግንነት ካብ ምድጋም ሓሊፍና፣ ዓሚቕ ፍልጠት ዕላማታት ናይቲ ሰውራዊ ተልእኾ ኣይነበረናን። ወለድና ብደምን ረሃጽን ንብዓትን ዝተጠምሩ ምንባሮም ግን ብኡ ንብኡ ይስወጠና ነበረ። ወለድና ንሓደ ካብቶም ዝመረሩ ዓውደ ውግኣት ብረታዊ ቃልሲ ዝተኻየደሉ ግንባር ሓልሓል ክሰብርዎ ከለዉ፣ ዕንክይክይ እንብል ህጻናት ኢና ዝነበርና። እዚ ድሕሪ እቲ ጅግንነታዊ ውግእ ኣፍዓበት ዝተኻየደ ግጥም ምንባሩ እዩ። እወ፣ ነቲ ገለ ካባና ስፍሓት ቀይሕ ባሕሪ ንፈለማ ግዜ ብዓይንና ክንርኢ ዘብቅዓና፣ ወለድና ንወደብ ባጽዕ ሓራ ዝገበሩሉ ስርሒት ምሉእ ብምሉእ ክንዝክሮ ዕሸልነትና ይድርተና እዩ። ብዙሕ ከይጸንሐ፣ ሓይሊ ኣየር ኢትዮጵያ ነታ ወደባዊት ከተማ ንምዕናው ዘካየዶ ቀጻሊ ደብዳባት ግን ዝርሳዕ ኣይኮነን። ኣብ ሰማይ ናይ ሞት ደበና፣ ኣብ ዘዝሓለፍካዮ መሬት ድማ ኣሰር ሬሳታት ይረአ ነይሩ። እቲ ንሓዋሩ ዘተኣሳስረና ሄሎ፣ ሄሎ፣ ሄሎ። ካልእ ብማዕሪኡ ዘራኽበና። ሄሎ፣ ሓድነትና። ኦኬ። Thank you, thank you። ሕራይ። እሞ ሕጂ ኸኣ እምበኣር ተመሊስና ኣለና፣ ተመሊስና ኣለና ኣብቲ ናይ መጨረሽታ ዳርጋ ዛዛሚ ናይ መደብና ኣቲና ኣለና። ሓደ ጋሻ ኣለና። ሕጂ ከምቲ ኣቐዲመ ዝበልኩኹም፣ እቶም ኩሎም ክምስክሩ ዝወዓሉ፣ ብርግጽ ብመቕርብ ደረጃ ክረኣዩ ከለዉ፣ ከም ኣሕዋት ኣይኮኑን። ካብ ሓደ ኣቦ፣ ካብ ሓንቲ ኣደ ዝተወልዱ ብስጋቶም ዝቐረቡ ኣይኮኑን። ዋላ እኳ እቶም ተኣሲሮም ዘለዉ ግዳያትና ካብ ምስ ኣሕዋቶም፣ ካብ ምስ ወለዶም፣ ምስቶም ዝመስከሩሎም ዝነበሩሉ ዝያዳ ዝበዝሕ እኳ እንተኾነ፣ ግን ካብኡ ናብኡ እቲ መቕርብ ዝያዳ ተሃስዩ ዘለወሉ ሰዓታት ክኸውን ይኽእል እዩ። ብኡ መልክዕ ኣቐዲምና ነያ በየነ ደበሳይ ክነዛርቦ ጸኒሕና። ሕጂ ኣብ መስመር ምሳና ዘሎ ሓውና ሩፋኤል ፍስሓጽዮን፣ ብኻልእ ኣዘራርባ ሓዋ ንሓፍትና ተጋዳሊት ኣስቴር ፍስሓጽዮን እዩ። እስከ ሩፋኤል ሓወይ፣ እስኪ ድምጽኻ እንተሰሚዖምኻ እስከ ሃለው በለና። ሃለ፣ ከመይ ውዒልኩም? ከመይ ኣምሲኹም? ግርም፣ ሕራይ፣ ንሰምዓካ ኣለና፣ ንሰምዓካ ኣለና። ቤላ፣ ጽቡቕ። ሕራይ፣ እሞ እዚ ፕሮግራምና መቸም ኣነ እውን ካብ ዝነግረካ እኳ ክልተ ሰሙን ሰለስተ ሰሙን ሓሊፉ እዩ። I don't know ረኺብካዮ ኢኻ ትኸውን ገለ ገለ ካብቲ ዘመሓላልፍናዮ ፕሮግራም። ቅድሚ ክልተ ሰሙን ኣቢሉ ንምእታው መስከረም ምስ ምትእስሳር ናይቶም ንፍትሒ ዝሓተቱን ኣብ ሕጂ እዋን ተጨውዮም ዘለውን ጀጋኑና ንምዝካር ኢና ኣውዒልናያ እዛ ወርሒ መስከረም። ብኸምኡ መሰረት ከኣ ነብሲ ወከፍ ቀዳመ ሰንበት ጀጋኑናን እሱራትናን ንዝክረሉ ዘለና መዓልታት እዩ። ኣብታ ቀዳመይቲ መዓልቲ ንሓውና ተጋዳላይ ጋዜጠኛ ኣማኑኤል ኣስራት ዘኪርና። ኣብታ ድሕሪኣ ዝነበረት ሰንበት ንኣሕዋትና ሰብ ሓዳር ተጋደልቲ ጴጥሮስ ሰሎሞንን ኣስቴር ዮሃንስን ዘኪርና። ትማሊ እውን ነያና ተጋዳላይ ሃይለ ወልደትንሳኤ ድሩዕ ዘኪርና። ሎም መዓልቲ ኸኣ ታርኦም በጺሑ ንኣርባዕተ ጀጋኑ ንዝክር ኣለና። እዞም ኣርባዕተ እዚኦም ኣያና ማሕሙድ ሸሪፎ፣ ሓፍትና ኣስቴር ፍስሓጽዮን፣ ከምኡ እውን ኣያና ኤርምያስ ደበሳይ፣ ሓፍትና ሰናይት ደበሳይ እዮም። ብፍላይ ንዓኻ ሩፋኤል ሓወይ ኣርባዕቲኦም ክብጽሑኻ እዮም። ምኽንያቱ ኣያና ማሕሙድ ሸሪፎን ሓፍትና ኣስቴር ፍስሓጽዮንን ሰብ ሓዳር ዝነበሩሉ እዋን ሓደ ቆልዓ ኣብ መንጎኦም ኣፍርዮም። እዚኦም ማለትሲ ዘራኽቦም ገመድ ኣብ ማእከሎም ፈጢሮም እዮም፣ ክፈላልዮም ዘይክእል። ስለዚ ንዓኻ እውን ሸሪፎ ኣያኻ እዩ፣ ሰብኣይ ሓፍትኻ እዩ። ኣስቴር ብዓባያ ሓፍትኻ እያ። ሰናይት ከምኡ ኸኣ ኤርምያስ ከኣ ደቂ ሓትነታትካ እዮም፣ ደቂ ሓትነኻ እዮም። ስለዚ ብዛዕባ ሩፋኤል ፍስሓጽዮን ክንዛረብ ከለና ብዛዕባ ኣርባዕተ እሱራት እሱ ዝሓስበሎም ኢና ንዛረብ ዘለና ማለት እዩ። I think ነዚ ፕሮግራምና ክትከታተሎ ውዒልካ ትኸውን ኢኻ ሩፋኤል ሓወይ። ብሓፈሻ ኣብዞም ኣርባዕተ እሱራት ዘለካ ኣፍልጦ እስኪ ኣሕጽር ኣቢልካ ክትብለልና ፈትን፣ ቁሩብ ክትዕልለና ፈትን። Screen locked. ያ። ሕራይ እምበኣር። ያ። መጀመርያ ብሸሪፎ ክጅምር፣ እቲ ከም ኣፍልጦ ማለት እዩ። ኣብዚ ኣብ እቲ ጽቡቕ ዝገበሮ ከም ማለት እየ። እወ። ኣብ ምስ ኩናት ምስ ኢትዮጵያ ኣብ 98 ኣብ ዝተወላዓሉ ግዜ ሓደ ቀዳማይ ዙርያ ዘጋጠሞ ኣብ ገዛውትና ገዛውቲ ማለት እዩ ዘጋጠሞ። እዋ። ንሱ ኤርትራዊ ኣቦኡ ኣዲኡ ከዓ ኢትዮጵያዊት እያ። ዝኾነ ኣብ ናይ ገዛ ፀገማት ኣጋጢሞም ሕጂ ኣብ ደቀ ምሓረ ተራኺብና ዝነገረኒ ዕላል እየ ዝነግረካ ዘለኹ። እዋ። እንታይ ይገብር? ካብ ገዛ ከውፅዎ ይፍትኑ። እቲ ወዲ ከዓ ድሮ ኣብ ኩናት ተሳቲፉስ፣ ማህረምቲ እውን ነይርዎ እቲ ወዲ ማለት እዩ። እንታይ ነይርዎ? ማህረምቲ ነይርዎ፣ ማህረምቲ። ተሃሪሙ ነይሩ ኣብቲ ኩናት ማለት እዩ። እዋ፣ ተወጊኡ ነይሩ። ኦኬ። እዋ። ተወጊኡ ነይሩ። እዋ። ሕጂ ኣብቲ እዋን እቲ እዚ ወዲ፣ ናብ ሸሪፎ ቅድም ናብ መራሒ ብርጌዱ ከይዱ፣ መራሒ ብርጌዱ ከዓኒ ክፈትሓሉ ይከኣልን። እዋ። ነዲኡ ከዓ ካብ ገዛ ውፅእ ኢሎማ ምስ ኣሕዋታ ማለት እዩ። ምስ ኣሕዋቱ ንዕኡ እዋ። ውፅእ ኢሎማ፣ እዚ ግን ኤርትራዊ እዩ። ኣብ ኩናት ተሳቲፉ ድሮ እውን ተወጊኡ ኣሎ። ብቐጥታ ናብ እቲ ጠቕላይ ግዝኣት ንብሎ ብልምዲ ማለት እዩ፣ ክፍለ ሃገር። ክፍለ ናብኡ ሃገር። ከይዱ፣ ዕድል ረኺቡ ናብ ሸሪፎ ክኣቱ። ንሸሪፎ ኣይፈልጦ፣ ብዝኾነ መንገዲ ኣይፈልጦን እዩ። ብወረ ከማን፣ ብወረ እዩ ክፈልጦ ዝኽእል እምበር፣ ክፈልጦ ኣይክእል እዩ። ከይዱ ብግቡእ ብወረቐቱ ካብ ኣሃዱኡ ፅሑፍ ኣምፂኡ፣ ካብ ኣዛዚ ብርጌዱ ማለት እዩ። እዋ። ፅሑፍ ኣምፂኡ ናብ ሸሪፎ ክኣቱ ዕድል ረኺቡ። ዕድል ምስ ረኸበ እቲ ወዲ ካብቲ ገዛ ክወፅእ ከም ዘይብሉ ወሲኑ። ሸሪፎ ኣይፈልጦን እዩ ነዚ ወዲ እዚ፣ ንዓይ ግን ወዲ ገዛውቲ እዩ። ምሳይ ከዓ ንሳዋ ዝኸደ ማለት እዩ። እዋ። ፈትሓሉ ክኢሉ ተፈቲሑ። እዚ እቲ ዓብዪ ቁም ነገር ኣብ ዘይፈልጦም ሰባት ጽቡቕ ነገራት ከም ትገብር። ገለ ምናልባት ንስኻ ዶ ተዛሪብካሉ ትኸውን፣ ንሸሪፎ ኣረዲእካሉ ዶ ትኸውን? ምናልባት በቲ ዝነበረ ቅርበት። ኣይ፣ ኣጋጣሚ ኣነ ሽዑ ድፋዕ ስለ ዝነበርኩ፣ እወ። እዛ ዕድል እዚኣ ክረኽባ ኣይከኣልኩ። ኣይከኣልካን። ኦኬ፣ ሕራይ። ከረጋግጽ ኣይከኣልኩ። ኢለ እየ። ገለ መእተዊ ዕድል ረኺቡ ከይከውን ገለ ክንፍትሽ ኢለ እየ። እወ። እወ፣ ሕራይ። ኣብ ደቀ ምሓረ ኢና ተራኺብና፣ ምስ ወዲ ኣብ እወ። ደቀ ምሓረ ተራኺብና። ደቀ ምሓረ ተራኺብና፣ ነጊሩኒ፣ ከምዚ ገይሩለይ ሸሪፎ ብለኒ ማለት። እዚ ኣብ ኩናት፣ ኣብ ኢትዮጵያ ኣብ 98 እወ። ጀመርናሉ ግዜ ማለት እዩ። ካልኣይ ኣነ ኣብ ቅድሚ ሕጂ፣ ቅድሚ ኩናት ምጅማሩ ማለት እዩ፣ ኣብ ሸሪፎ ብስራሕ ጉዳይ ከይደ ኣብ ገዝኡ ማለት እዩ። ብዘይ ቆፀራ ኣብ ናይ ዕረፍቲ ግዜ እየ ዝብለካ ዘለኹ። እወ። ብዘይ ቆፀራ እሞ ከዓ ሚኒስተር ዞባዊ ምምሕዳር ምክትል እወ። ነበረሉ ግዜ እዩ። ከይደ ብዘይ ቆፀራ እቲ ክህቦ ዘለኒ መልእኽቲ ሂበ ብግቡእ ከዓ ተፋንየ ማለት እዩ። ማዕረ ክንደይ፣ ናይ ሸሪፎ፣ ክገልፅ፣ ከም ሰብ የኽብር ምዃኑ። መን ምዃንካ ብዘይገድስ ተራ ሓላፊ ከምዚ ዓይነት ክብሪ ናይ ሰብ ዝነበሮ ሰብ ምዃኑ ይገልፅ። እወ። እዚ ከዓ ሸሪፎ ናይ ብሓቂ ተራ ሓላፊ፣ ሲቪል ተጋዳላይ ብዘይ ምባል ንኩሉ ከከማማጣጥኡ ፍትሒ ይገብር ነይሩ ማለት እዩ። እዚኣ ናይ ሸሪፎ ክገልፅ ማለት እዩ። እወ። እዚ እቲ ቁም ነገር ብሕፅር ዝበለ ማለት እዩ። እወ፣ እወ። ኣብ ኤርምያስ ከዓ ክኸይድ፣ ኤርምያስ ከዓ፣ ኣብቲ ዝተራኸብናሉ እዋን ማለት እዩ፣ ድሕሪ ናፅነት ልክዕ፣ ኩሉ ሰብ ዝፈትዎ፣ ኩሉ ሰብ፣ ወታደራዊ ኣዘዝቲ ይኹን ሚኒስተራት ይኹኑ፣ ኩሎም ዘኽብርዎ፣ ዝቐርብዎ፣ ከምቲ ኩሉ ክግለጽ ዝጸንሐ ከዓኒ፣ ከም ንእሽተይን ከም ዓብን ከስሕቐካ፣ ክሰምዓካ ዝኽእል ሰብ። ዓባይ ነገር ግን ዝዝክራ፣ ንጣህር ባዱሪ ደስኪሉ ከሎ፣ ኣሕመድ ጣህር ባዱሪ ደስኪሉ ከሎ፣ ሓደ ንሱ ጥራሕ እዩ፣ ኣኽቢሩ ዝበጽሖ ዝነበረ። ዓቢ ነገር፣ ዓቢ ቁም ነገር ዝገበሮ ማለት እዩ። እወ። እቶም ዝደስከሉስ ብድፍረት ደስኪሉ ኣሕመድ ጣህር ባዱሪ፣ ናቶም ምኽንያት ናይ ምኽንያታት ነይርዎም፣ ግን ብዝግባእ ከኽብሮ ክበጽሖ ከም ዝኸኣለ ይሰምዕ። እዚ ከዓ እቲ ሓቂ ናቱ ማለት እዩ። ስለዚ፣ ክትሪኦ ከለኻ ኩሎም፣ እቲ ድሕሪ ብፍላይ ኣብ ናይ ገዛ እሱር ዝነበረሉ ግዜ ኣብቲ ክመጽእ ዕድል ረኺበ ካብ ድፋዕ ማለት እዩ። ኣብቲ ገዛ ደይ ወታደራዊ ሓላፊ ይኹን፣ ሚኒስትራት ይኹኑ ኣይነበረን። ኩሉ እዩ ዝመፅእ ነይሩ። ምክንያቱ ብጣዕሚ ኣዝዩ ፍቱው፣ ክብሪ ንሰብ የኽብር፣ ንኩሉ ሰብ ከዓ ክብሪ ዝነበሮ ማለት እዩ። ከምኡ እውን ናይ ሰናይት ክገልፅ ፈቱ፣ ከም ሰናይትን ከም ዓብን ከም ንእሽተይን ማለት እዩ። ንዓይ ማእዝን ከተሕዘን ብፍላይ ድሕሪ ኩሎም እቶም ብፍላይ ከዓ እቶም 15 ምስ ተኣስሩ ቅድሚኡ ንዝጀመረ ከም ዓብን ከም ንእሽተይን ተማኽረኒ፣ ማእዝን ከዓ ክትሕዘን ትፍትን ዝነበረት፣ ክሳብ ነዊሕ ጉዕዞ እውን ተማኺርና። ነዊሕ ጉዕዞ ብእግርና ኢና ንጓዓዝ፣ ማኪና ንጓዓዝ ንኽእል፣ ብእግርና ተጓዒዝና ብዙሕ ምኽሪ ትመኽረኒ። ምክንያቱ ኣብ መንጎይን ኣብ መንጎኣን ዘሎ ፍልልይ ብዙሕ ኣይኮነን፣ ግን ንሳ ብዕድመ ካብ ኣስቴር ንሳ ትቐርበኒ ማለት እዩ። ስለዚ ናይ ሰናይት እውን ብከምዚ ክገልፆ ይኽእል። ናይ ብሓቂ በላሕ ትምህርቲ እውን ትመሃር፣ ኣብቲ ግዜ እቲ ዩኒቨርሲቲ ትመሃር ነይራ። ናይ ተምሃሪት ዩኒቨርሲቲ ኣብ ዝነበረትሉ ግዜ ነዚ ኣብቲ ኩናት እዋን ዝነበርናሉ ግዜ ነዚ ክትምዕደኒ፣ እንታይ ክገብር ከም ዘለኒ፣ ንመጻኢ ናበይ ክኸይድ ከም ዘለኒ፣ እንታይ ክገብር ከም ዘለኒ፣ እንታይ ክኸውን ከም ዘለኒ ትምዕደኒ ዝነበረት ማለት እዩ። ኣብ መወዳእታ ከዓ ናይ ኣስቴር ክብል ከም ኣሕዋት ማለት እዩ። ንሳ እውን ኣብ መንጎይን ኣብ መንጎኣን ብዙሕ ናይ ዕድመ ፍልልይ ኣሎ፣ ግን ኣነ ከም ንእሽተይ ገዛ እዛ እንታይ ክገብር ከም ዘለኒ ምሳይ እውን ዝያዳ ርክብ ነይርዋ። ምክንያቱ ክርዳኣ ይኽእል፣ ክሰምዓ ይኽእል። ንሳ እውን ከማይ ኮይና፣ ከምቲ ንእሽተይ ኮይና፣ ከም ዕድመይ ኮይና ክትገብር ከም ዘለኒ ትምዕደንን ንመኻኸረሉ ዝነበርና ግዜ እውን ነይሩ። ብዛዕባ እቲ ዝነበረ ኩነታት እውን ዝተዘራረብናሉ ግዜ ነይሩ። ነስቴር እውን እቲ ከምቲ ኩሉ ሰብ ድብላ፣ ሕጂ ክደግሞ ግዜ ምቕታል እዩ። ከምቲ ኩሉ ሰብ ድብላ ከምኡ ምዃና ክነገረካ ይኽእል። ከምኡ እውን ኣብ ጽሑፋት ዝረኣኽዎ ከም በዓል ንግስቲ ኣደ ቬሮኒካ ሰሎሙን ማለት እዩ። ከም ንሳ እውን ብጽሑፍ መልክዕ ገሊጻታ ኣላ። ብመጽሓፍ ጽሒፋ ገሊጻታ። ካልኦት ተጋደልቲ እውን ካብ ሜዳ ይኹን ክሳብ ናጽነት ዝነበረቶ እንታይ ትገብር ነይራ፣ ምስ መን ትራኸብ ነይራ፣ ክንደይ ዓበይቲ ሰባት፣ ክንደይ ዝተበደሉ ሰባት ብሃይማኖት ይኹን ካልእ ምኽንያታት ዝተበደሉ ሰባት እውን ተራኺባ ተማኽር ከም ዝነበረት ብዓይነይ ዝረኣኽዎ ነይሩ እውን። ከምኡ እውን ሓደ ወዲ ሓወቦና ዝብፅሓና ኣብ ከባቢ ሰንዓፈ ዝተቐትለ ኣቦኡ ተጋዳላይ እዮም። ብኡ እውን ብዙሕ ምኽሪ ነቶም ሰብኣይ ነቶም ኣቦ ትመኽሮም ከም ዝነበረት፣ እንታይ ክገብሩ ከም ዘለዎም፣ ናበይ ክኸዱ ከም ዘለዎም፣ እንታይ ክብሉ ከም ዘለዎም ዓቢ ምኽሪ ትመኽሮም ከም ዝነበረት፣ ወላ እኳ ኣብኡ ኣትየ ክሰምዖ እንተዘይነበረ ከምዚ ዓይነት ምኽርታት እውን ትመክር ከም ዝነበረት በዚ እውን ነስቴር ክገልጻ ይኽእል ማለት እዩ። እወ ያ እሱ ንሕና እውን ኩላና ንፈልጣ ኢና። ነስቴር ኩሉ ሰብ እዩ ዝምስክረላ። ኣስቴር ፍልጥቲ ሰብ እያ። ብትሕትናኣ፣ ብቕንዕናኣ፣ ብሓቀኝነታ፣ ብኽብራ፣ ተኽብር ሰብ ተኽብር ዓይነት ሰብ ስለ ዝኾነት ኩላህና ጥዒምናዮ ኢና። እቲ ናታ ሓልዮት ብጣዕሚ እቲ ናታ ፍቕሪ እቲ ናታ ኣኽብሮት ንሕና እውን ብዓቕምና ያ ንምስክር ዋላ ይበቅዕ ድዩ ኣይበቅዕን እኳ ርግፅ ተዘይኮነ ግን የስ ንሕና እውን ዝረኣናዮ ሰናይ እምበር ክፍኣታ ተንኮል ኣይኮነን። ኣነ ከምኡ ይረኣኹን እሞ እቲ ትብሎ ዘለኻ ካልኦት እውን ክብልዎ ዝወዓሉ ዘምሰዩ ሓቂ እዩ። እሱ እቲ ሓቂ እሞ ብከምዚ ካብ ገለጽካዮ እዞም ከምዚ ዝዓይነቱ ብቕዓት፣ ለውሃት፣ ግርህነት፣ ተወፋይነት ዝነበሮም ሰባት ዳርጋ ዓመታት ኮይኑ ካብ ዝጠፍኡ ኣብቲ መጀመርታ ከምዚ ክኸዱ ከለዉ ሩፋኤል ሓወይ እንታይ ዓይነት ሕርቃን ይስምዓካ ነይሩ? ማለት ሲ ብፍላይ በዓል ኣስቴር ፍስሓፅዮን ብክልተ ኢድካ ዝለዓሉ ሰባት ኣይኮኑን። ከምኡ ኤርምያስ ከምኡ፣ ሸሪፎ ከምኡ፣ ዋላ ሰናይት እውን እንተልካ ኣብቲ ቃልሲ ዝነበረ ኣበርክቶ ትም ኢልካ ከም ዝኾነ ከም ኣቕሓ ኣልዕል ኣልዕል ኣቢሎም ከጥፍእዎም ጀስ ምስ ረኣኻ ከም መንእሰይ ኣብቲ ሽዑ እንታይ ስምዒት ተሰሚዕካ? እስኪ ልክዕ ኣብታ ናይ ሽዓ መድረኽ ነቲ ግዜ መሊስካሲ እቲ ናይ ሽዑ ዝስማዓካ ዝነበረ ስምዒት እስከ ክትዝክሮ ፈትን እሞ እሱ ክትዕልለና ፈትን። ናብኡ ክመልሰካ ደሊ ኣለኹ ኣነ። ሕራይ፣ ኣብዚ እዋን እዚ መጀመርያ ሸሪፎን ኣስቴርን ኣብ ተኣሰሩሉ ግዜ ምስቶም ጉጅለ 15 ስለ ዝነበሩ ማለት እዩ። ጌና ካብ ድፋዕ ወፂናሲ ካብ በራዊት ዓባይ ንሓሽፈራይ ኣብ ደብሪ ዝበሃል ቦታ፣ ናብ ሓሽፈራይ ንክንከይድ ኣብ ደብሪ ዝበሃል ቦታ ዘዕረፍናሉ ግዜ ኣብኡ እየ ብሬድዮ ናይ ኢትዮጵያ ዝሰምዕ ማለት እዩ። ከም እዚ ጉዳይ ብናይ ኢትዮጵያ ሬድዮ ብሬድዮ ናይ ኢትዮጵያ ሰምዕ ኣለኹ ማለት እዩ። ፈሪሞም ሲ ገለ ገለ ዝብል ዝኾነ ሓበሬታታት ሰምዕ። እሱ ከማን ሓደ ምሳይ ዝነበረ ወዲ ኣሃዶይ፣ ሬድዮ ናይ ኢትዮጵያ ስለ ዝሰምዕ ካብ ኢትዮጵያ ስለ ዝመፀ ሬድዮ ናይ ኢትዮጵያ ዝሰምዕ ስለ ዝነበረ በዚ ይሰምዖ ማለት እዩ። ንርእሰይ ሽዑ ሰንቢደ እየ። እንታይ ድኸውን ዘሎ? ምክንያቱ ኣብቲ ኣስመራ እንታይ ይግበር፣ ኣብ ድፋዕ ኮንካ ኣብቲ ኣስመራ እንታይ ይግበር ኣይትፈልጥን ኢኻ። እንታይ እዩ ክኸውን ዘሎ፣ እንታይ እዩ ዝኸውን? ሽዑ ኢና እቲ ጋዜጠኛታት ናይ ውልቂ ወይ ናይ ግሊ ንብለ ጋዜጣታት ክንረክብ ዝኸኣልና ማለት እዩ። ሽዑ እዚ ይሰምዕ ናይ ብሓቂ የሰንብደካ እዩ። ዋ፣ እንታይ ደኣ እዮም በዲሎም? እንታይ እዮም ኮይኖም? ክትፈልጥ ከዓ ትደሊ። ብዝኾነ እታ ሕቶ ዝነበረት፣ እዚ ኩላህና ንፈልጦ ማለት እዩ፣ ሕቶ ዲሞክራሲ፣ ሕቶ ቅዋም፣ ሕቶ ምርጫ፣ ሓፂር ኣኼባ ከዓ ክገብር። እዚ ነይሩ እቲ ሕቶታት። እሱ ግን ኩናት ክውልዕ ከሎ ኢሳያስ ካልእ መንገዲ ስለ ዝነበሮ፣ ሕቶ ምክንያቱ ናይ ምርጫ ይኹን ናይ ቅዋም ይኹን ካልእ ዲሞክራሲያዊ ስርሓት ፕሮግራም ህዝባዊ ግንባር ክትግበር ዘይምድላዩ እዚኣ ክገብር ነይርዎ። ምክንያት ፈጢሩ ሕቶ ስለ ዝሓተቱ እሞ ከዓ ኣብ ቅድሚ ባይቶ ፓርላማ ዝሓተትዎ ሕቶ ክምልስ ክሳብ ዘይከኣለ እንታይ ክገብሮም ኣለዎ? ነዚኦም ከጥፍኦም ኣለዎም። በዚ ጉዳይ እዚ ከዓ ኣብታ ሽዓ እዋን ሽዑ ብድሒረ ዝሰማዕኩ እሱ እዩ እዚ ጉዳይ ኣብቲ ጋዜጣታት ዝረኣኽዎ። ናይ ብሓቂ ሽዑ ሰንቢደ እየ። ምክንያቱ እንታይ ኢና፣ ናበይና ንኸውን ዘለና? ምክንያቱ ድሮ ሽዑ ኤርምያስ ተኣሲሩ ነይሩ። እንታይ እዩ? ናበይ ገጽና ኢና ንኸይድ ዘለና? ስለምንታይ ክንድዚ ደኣኽሉ ተጋደልቲ ንሜዳ ከይዶም፣ ካብ ስድራ ቤት ማለት እየ ዝብለካ ኣለኹ፣ ንሜዳ ከይዶም እሞ ከዓ ብዙሓት ከዓ ተሰዊኦም፣ ከመይ፣ እንታይ ዓይነት ዕላማ እዮም ሒዞም ደኣ ከምዚ ዘጋጥሞም ዘሎ ዝብል ርድኢት ነይሩኒ። ሰንቢደ እውን። ግን ኣብቲ ሰራዊት ኮንካ ኣዝኻ ከቢድ እዩ። ምስ ትዛረቦ የብልካን፣ ተማኽሮ የብልካን። ምክንያቱ እንታይ እዩ ኣተሓሳስቦም ስለ ዘይትፈልጥ ተቐቢልካ ቁሒምካዮ ሱቕ ምባል ጥራሕ። ግን ሽዑ ዝተሰማዓኒ ስምዒት ከቢድ ነይሩ ማለት እዩ። ሕራይ፣ እወ፣ ከቢድ እዩ ሽዑ ክስማዓካ ዝኽእል። እዚ ብረድዮ ኢትዮጵያ ዝሰማዕካዮ ብገለ፣ ግን ኣብቲ ሽዑ ግዜ ከዓ ኣብ ሰራዊት ጎስጓስ ግበር ነይሩ ንሰምዕ። ነቲ እሳቶም ዝነበሮም ሕቶ ብግምጡል መልክዑ፣ ብጽዩፍ መልክዑ ዘቕርብ፣ ነቲ ሰራዊት ጀስ ናዕቢ ንኸየለዓዕል ምእንቲ ዳርጋ ሓሶትን ጠቐነን ዝተመልኦ ዓይነት ጎስጓስ ወይ ከዓ ሓበሬታ ይወሃብ ነይሩ። ምናልባት ናባኻትኩም እውን ከምኡ ዓይነት ጎስጓስ ወይ ሓበሬታ እንድሕር በፂሕኩም ነይሩ፣ እንታይ እዩ ዝበሃለኩም ነይሩ ብትኽክል ትዝክሮ ዶ? ኣብቲ መጀመርያ እዋን እንታይ እዩ ዝበሃለና ነይሩ? ብዛዕባ ናይ ምርጫ ከመይ ክኸይድ ከም ዘለዎ ይንገረና ነይሩ። እቲ መጀመርያ እዋን እቲ ኣመሓዳሪ ናይ ክፍለ ሰራዊት ብዛዕባኡ ኣስተምህሮታት ይህብ ነይሩ። ገለ ገለ ተጋደልቲ እውን ብቐረባ ንቐርቦም ዝነበርና ካብ ቤት ትምህርቲ ሰውራ ድዩ ካብ ብሱላት ተጋደልቲ ነይሮምና። ካልእ ብዛዕባ እቲ ዲሞክራሲ ይኹን ብዛዕባ እቲ ናይ ማልቲ ፓርቲ ይኹን ክሳብ ከምኡ ዝኸይድ ኣተሓሳስባታት ነይርዎም። ዳሕራይ ግን ጸኒሑ እታ ናይ ድሩዕ ኣምጺኦም፣ እታ ተጣላቒና ትብል ንዓ ጥራሕ እንዳምጽኡ ብዙሕ ዘረባታት ዝዛረቡ ነይሮም። እቲ ሕቶታት ብካልእ ብንዖም ብዝጥዕም መንገዲ ይገልፅዎ ነይሮም ነቲ ኣብቲ እዋን እቲ። እወ። ድሮኡ ናብቲ ጋዜጣታት ስለ ዝረኣናዮ ሽዑ ንሕና ብፍላይ እቶም ብቀረባ ክርድኣና ሰባት ኣይተቐበልናዮን ነቲ ክንዛረብ ኣይንኽእልን ኢና። ምክንያቱ እወ። ኣንጻሮም እዩ ጎስጓስ ዝግበር ነይሩ። እወ። ኣንጻሮም እዩ ዝዝረብ ነይሩ። ምክንያቱ ቅድሚ ካብ ድፋዕ ምስ ወፃና ኣብ ከባቢ ቀላይ በዓቴት ዝበሃል ቦታ ከለና እወ። በቲ ናይ ክፍለ ሰራዊት ኣዛዚ ዝተዋህበና፣ እዞም ተጋደልቲ እዚኦም መን ምዃኖም ብዘይ ግለጽ መንገዲ ብኣውራጃን ብሃይማኖትን ይፈልዩ ኣለዉ ዓበይቲ መራሕቲ ተጋደልቲ ኢሎምስ ብድብድቡ ተዛሪቦምና። ብባዶ ሰለስተ ከዓ ካልእ ከይድ ነይሩ። ንሕና ግን ኣብ ከምኡ ይነበርናን ኣብቲ ከባቢ ዓንሰባ መቐርካ ዓንሰባ ምስ በጻሕና ኣብኡ እዩ ዝርዳእና ዘሎ እቲ ጉዳይ። እወ። ጋዜጣታት ከዓ ኣብኡ እዩ ዝበጽሓና ዘሎ። እወ። ንሪኦ ጀመርና ማለት እዩ። እወ። ሕጂ እቲ ሽዑ፣ ኣንጻሮም ጎስጓስ ድሮ ጀሚሮም። እወ። ድሮ ጀሚሮም ኣለዉ ሽዑ። እወ። እዚ ኸ እንታይ እዩ? ክቐትልዎም ወይ ክኣስርዎም ወይ ከጥቅዕዎም ስለ ዝደለዩ ኣንጻሮም ብባዶ ሰለስተን በቲ ናይ ህግደፍ ቤት ጽሕፈትን ዝግበር ዝነበረ ጎስጓስ ይመጻና ነይሩ። ከምዚ ኣንጻሮም ዝኾነ ነገር። እንታይ እዩ ዝብል ነይሩ? ንሕና እንታይ እዩ እንታይ እታ ቀንዲ ዘምጽዋ ብሃይማኖትን ብኣውራጃን ይፈልዩ ኣለዉ። እወ። ሕጂ ድሮ ንሶም ግን ነዚኣ ገልቢጦም፣ እቶም ህግደፍ ማለት እዩ፣ ገልቢጦም እንታይ ገይሮም ተጠቒሞምላ? እቲ ናይ ኣውራጃውነት ባዕሎም ተጠቒሞምሉ። እቲ ብፍላይ ናይ ኣውራጃን ናይ ሃይማኖትን ባዕሎም እዮም ተጠቒሞምሉ። ከመይ? ከመይ? ምክንያቱ እዞም፣ ጉጅለ 15 ናይ ኣውራጃ ኣኮሎግዛ እዮም ኢሎሞ። በቲ ባዶ ሰለስተ ድመጻና ነበረ እወ፣ ማለት እዩ። እወ፣ ግን ኣይኮኑን ከኣ። ኣይኮኑን ከኣ፣ ርኢናዮም። እወ። ንርእሲ ኣነ ስስንብድ ኣለኹ ኖ። እወ። ምክንያቱ እንታይ እየ ዝርኢ፣ እቲ ሰብ እውን እቲ ህዝቢ እውን ሽዑስ ኣየስተባሃለን መስለኒ ሽዑ። ከመይ ኢሎም እዚኦም ናይ ሓደ ኣውራጃ ያ፣ ባይ ዘ ወይ፣ እዚ ዓይነት ሜላ እዚ ኩሉ ግዜ እዮም ዝጥቀሙሉ። ኣብ 73 መንካዕ ናይ ኣኮሎግዛ እዮም ኢሎሞም። ኣብ መንካዕ ግን ካልኦት እውን ነይሮም እዮም። ኣብ 93፣ ናይ ኣስመራ ዩኒቨርሲቲ ዝነበረ ምንቅስቃስ ብናይ ኣኮሎግዛ እዮም ከጠምቕዎ ፈቲኖም፣ ግን ካልኦት ከዓ ነይሮም እዮም። ኣብዚ ናይ G15 እውን ልክዕ ከምኡ ብናይ ኣኮሎግዛ እዮም ከጠምቕዎ ዝፍትኑ፣ ግን ካልኦት ከዓ ነይሮም እዮም። ስለዚ ሲ፣ ያ፣ እቲ ኣውራጃ ትብሎ ዘለኻ ሲ፣ ኮነ ኢሎም ንኻልኦት መኽሰሲ እንዳተጠቕሙ፣ ግን ንሶም እዮም ዝጥቀሙሉ ዝያዳ፣ መደናገሪ ዝጥቀሙሉ። ያ፣ ሕራይ። ሄሎ፣ ሩፋኤል? እዋ፣ እዋ። ሕጂ እዋ። ነዚ ከምኡ ተጠቒሞምሉ። እዋ። ግን ኩሉ ግዜ ኣብ እቲ ምንቅስቃስ ናይ 73 ናይ መንካዕ ይኹን ናይ የሚን ይኹን ተወስዋሲ እዩ ነይሩ ኩሉ፣ ካብ ኩለን ኣውራጃታት እዩ። እዋ። ግን ኩሉ ግዜ ከጥቅዖም እንድሕር ደልዩ፣ እዚ ሜላ ናይ ኢሳያስ እዩ። ከጥቅዖም እንድሕር ደኣ ደልዩ፣ ከማይ ድገብር። ነዚኣ ኸኣ እዩ ድገብር ኩሉ ግዜ። ከምኡ እናገበረ ኸኣ ካብ ሰብዓታት ኣትሒዙ ክሳብ ናይ ወዲ ዓሊ ናይ ኣስላም ዝበለ ዝተባህለ። ያ። ወዲ ዓሊ እውን ኣስላም ጥራሕ ኣይነበረን። ካልኦት፣ ወታደራዊ ኣዘዝቲ ነይሮም። ክርስትያን ነይሮም እዮም። ነይሮም። ያ፣ ብርግጽ። ግን ነዚ እንታይ እዩ ህዝቢ ኤርትራ ክርድኦ ክኽእል ኣለዎ፣ ክመሃር ክኽእል ኣለዎ። ኩሉ ግዜ ኣብ ጌጋ ይነብር። ኩሉ ግዜ ነቲ ዝሓለፈ ጌጋ ክዕሪ ክንዲ ዝፍትን ነቲ ጌጋታት ኣብቲ ናቶም ጌጋታት ክሕምብስ ይነብር። እዚ ኸኣ ንጹር መልእኽቲ እዩ። ሕጂ ግን ክንመሃር ክንክእል ኣለና። ኩሉ ሰብ ኣውራጃ ኣለዎ፣ ኩሉ ሰብ ሃይማኖት ኣለዎ። ነዚ ኩሉ ኣብ ውሽጢ ኤርትራ ዘሎ ግን ንኩሉ ነቲ ዘሎ ኣብ ውሽጢ ኤርትራ ምእንቲ ኤርትራ ተጋደሉ እውን ወጻእተኛታት ኣለዉ። ጥልያን ኣለዉ፣ ግሪክ ኣለዉና፣ ኢትዮጵያውያን ኣለዉና ብዓብዩ፣ ሱዳናውያን ኣለዉና፣ ካልእ፣ ካልእ፣ ካልእ ናይጀርያውያን እውን ኣለዉና። ካልእ ካልኦት እውን ሃገራት ዝተቃለሱ ኣለዉ ምእንቲ ኤርትራ። ነዞም ኩሎም ሓቂፋ ትኸይድ ኤርትራ ኣላትና። ክንደይ ከዓ ተሰዊኦም እዮም እዞም ክጠቕሶም ጸናሕኩ። ያ። የመናውያን እውን ኣለዉና። ተዋጊኦም እዮም ምሳና። እዋ። ተሰዊኦም እዮም ምእንቲ ኤርትራ። ስለዚ ነዚ ኩሉ ዝሓቁፍ ኤርትራ ኣለና። ስለዚ ሲ ነዚ ርኢና እቲ ዘይጠቅም ንረብሓኦም ዝገብርዎ ገዛእትን፣ መንግስታትን ካብዚ፣ ክንመሃር ክንክእል ኣለና። ነዚ ነዚኣቶም በዚ ዘጥቅዖም ዘሎ ነዞም 15 ይኹን ነቶም ብድሕሪኦም ተኣስሩ ወላ ቅድሚኦም ተኣሲሮም ዝነበሩን በዚ ኣጥቂዕዎም። ህዝቢ ኤርትራ ግን ክመሃር ክኽእል ኣለዎ። ብፍላይ ከዓ እዚ ዘሎ መንእሰይ እዚ ኩሉ ጉድለታት ርእዩ ክእረም ክኽእል ኣለዎ። እዚ ኩሉ ድኽመታት ርእዩ ከመይ ክኸውን ከም ዘለዎ እቶም ተጋደልቲ ናጽነት ኣምጺኦም እዮም። እታ ሓርነት ከዓ ከምጽዋ ፈቲኖም ኣይሰለጦምን። ንሕና ግን ተራ ኣለና። ብፍላይ ከዓ መንእሰያት ተራ ኣለዎም። መሃሩ ኣለዎም ካብዞም ዓበይቲ፣ ካብዞም ዓበይቲ ተማሂሮም ከዓ ክመርሑ። እዋ። እዋ። ሄሎ ሩፋኤል። ሄሎ። ወዲ ኣለኹ። ሕራይ፣ ሕራይ፣ ግርም። ወል፣ ናብ ካልእ ሕቶ ክወስደካ። እስኪ ናብ ኣስቴር ፍስሓጽዮን ክነተኩር ቁሩብ። ኣስቴር ፍስሓጽዮን፣ ከምዚ ሕጂ ጨርሾም ከይጨውይዋ ከየጥፍእዋ ከለዉ፣ እተን 10 ዓመታት ጽቡቓት ዓመታት ኣይነበራን ኣስቴር ፍስሓጽዮን። I don't know፣ እተን መጀመርታ 2 ዓመት፣ 3 ዓመት እንድዕ እምበር፣ ድሕሪኡ ዝነበረ፣ ናይ ምክልባት ግዜ እዩ ነይሩ። ዋላ ካብቲ ናይ ማሕበራዊ ጉዳያት ሓላፊት ናብ ዞባ ዓንሰባ ምውሳዶም ንዓይ፣ ዲሞሽን እምበር ፕሮሞሽን ኣይነበረን። ብደረጃ ሳትሒቶማ እምበር ኣይለዓልዋን። ኣብ ገለ ግዜ እውን ኣደስኪሎማ፣ ኣብ ገለ ግዜ እውን ናይ ትምህርቲ ናይ ስኮላርሺፕ ዕድላ ኣምኪኖማ ከም ዘይትኸይድ ገይሮማ። ስለምንታይ እዮም ብፍሉይ ጽልኢ ስጋዕ ክንድዚ ኣብ ልዕሊኣ፣ በደል ክፍጽሙ፣ ዝደፋፍኡ ነይሮም? እንታይ እቲ ጸገም ነይሩ? ኣነ ከም ዝመስለኒ፣ ካብ ቅድሚ ናጽነት ኣትሒዛ፣ እወ። ኣብ ትኣምነሉ ትንበርከኽ ኣይኮነትን። ኣብ ትኣምነሉ፣ ትጥበር እውን ኣይኮነትን። ኣብ ትኣምነሉ ትጥወ፣ ወይ ናብ ረብሕኦም፣ ናብ ረብሓ ናብ ኢሳያስ እውን ናይቶም፣ ንሶም ናብ ዝደልይዎ ትኸደሉ፣ ታሽሙ ኣይነበራን። ኣረኣእያ ሓሳብ እውን ኣይነበራን። ናቱ ብኣ ዝዛረቡ ሕጂ ብደረጃ፣ ጀነራላት ይኹኑ ኮሎኔላት ዝዛረቡ ሰሚዐ ስለ ዘለኹ እየ። እዋ። እቲ ግዜ ንምሕጻር ኣብቲ ዝርዝር ክኣቱ ይደሊ። እዋ። ፈጺመ ካብተን ደቂ ኣንስትዮ ኣብቲ እዋን እቲ ዝነበራ ቅድሚ ናጽነት ከም ድላይካ ከም ትኸይድ ከም ዘይትኽእል እዮም ዝሕብሩ። ወላ ኣብቲ ሽዑ ዝነበራ ተጋደልቲ ድሕሪ ናጽነት ከዓ ርኢናዮ ማለት እዩ። እዋ። ምኽንያቱ ኩሉ ግዜ ንሳ፣ ሰብ ክብደል የብሉን። ሰብ ከዓ ብቕንዕና ክኸይድ ኣለዎ። ኣብኡ እንድሕር ኣሚና ከዓ ኣይትቆይን እያ። ወላ እውን ክትጠውያ እንተፈቲንካ፣ ወላ እውን፣ እንታይ ዝበሃል፣ ከተታልላ እውን እንተፈቲንካ ትታለል ሰብ ኣይኮነን። ስለዚ እዚ ነቲ ኢሳያስ ኣብቲ ናቱ፣ ተንበርካኽነት፣ ኣብቲ ንሱ ዝደልዮ ከም ዘይትኸይድ ስለ ዝፈልጥ ብዙሕ ፈተናታት ገጢምዋ ማለት እዩ። ክሳብ፣ ዝነበረ ደረጃ፣ እውን ፎዝያ እውን ከይተረፈት ብቕዕቲ ምዃና፣ ብቐጥታ ደኣ ኣይኮነትን እምበር ብቕዕቲ ምዃና ጽሒፋ ነይራ ኣብ ጋዜጣ፣ ኣብ ድፋዕ ከለኹ፣ ተዘይተጋግየ ኣብ 99 ከባቢ ይመስለኒ፣ ተዘይተጋግየ፣ ርግጸኛ 2099 ጽሒፋ ነይራ ብዛዕባ፣ ብቕዕቲ ምዃና፣ ካልእ ክትገብር ከም ትኽእል ምዃና እውን ገሊጻ ነይራ። ግን ኢሳያስ እንታይ ኣለዎ ኩሉ ግዜ እንድሕር ኣብቲ ናቱ ዓንኬል ተዘይኣቲኻ ኣይደልየካን። እዋ። ክትምብርከኽ ኣለኻ። እሱ ዝበለካ ክትገብር ክትክእል ኣለካ። ንሳ ግን ኣይትገብርን እያ። ኣይገበረትን ከኣ። መወዳእትኡ ከኣ ካብቲ ናይ ትምህርቲ ማህደር እውን ከትርፋ ዝኸኣለ ንሱ እዩ። እዋ። ክትዓቢ ስለ ዘይደሊ። እዋ። ምክንያቱ እንተ ደኣ ዓብያ ተሰክፎ ምዃና ይፈልጥ እዩ። በየነ ርእሶም ዝበሎ ነገራት ኣሎ። ብስሪኣ እያ ተመሪጻ። ኣብ ሳልሳይ ውድባዊ ጉባኤ ብስሪኣ ተመሪጻ። እዚ ካብ በየነ ርእሶም ድዩ እዚ ምስክርነት እዚ? በየነ ርእሶም። እዋ፣ ከምኡ ይብል እዩ ንሱ፣ ኢሉ እውን። እዋ። ስለዚ፣ ከምቲ ተሰሪሑ ዝመጸ ናይ ምርጫ ዳ ኣይኮነትን ተመሪጻ ንሳ። ንሳ ኣብቲ ኣብ ሳልሳይ ውድባዊ ጉባኤ ኣብ ናቕፋ ዝነበርዎ ሰባት፣ ተጋደልቲ ይኹኑ ሓፋሽ ውድባት፣ ህዝቢ ይኹን መሪጾማ። ኣሰናዳኢት ሽማግለ እያ ነይራ፣ ፈልጥ። መሪጾማ እዮም። ካብቲ ተሰሪዑ ዝመጸ ምርጫ ዝተረቑሑ ሰባት ኣይነበረትን። ወጻኢ ካብኦም እያ ንሳ። ብስሪኣ እያ ተመሪጻ ክብል እዚ ዝሰማዕኩዎ ነገራት ኣሎ። ኦኬ። ሕራይ፣ ሕራይ። እሞ ከምቲ ክትነግረኒ ዝጸናሕካ፣ ኣነ እውን ከም ዝፈልጦ፣ እዛ ሰብ እዚኣ ስለ ብዱላት፣ ስለ ግፉዓት ትጣበቕ፣ ንሓቂ ደው ዝበለት ሰብ፣ ቅድሚ እቲ 2001 ኣብ ልዕሊ ኩሎም ዝበጽሐ፣ ኣብ ልዕሊኣ ተደጋጋሚ በደላት ክፍጸም ጸኒሑ። ከም ሰብ መጠን ከሕምማ ናይ ግድን እዩ። ከም ሰብ መጠን ክስምዓ ናይ ግድን እዩ። ምሳኻትኩም ከም ቤተሰብ፣ ምሳኻ እውን ከም ሓዋ፣ ከም መማኽርታ፣ ከም ንእሽተይ ሓዋ፣ ብዛዕባ እዚ ዝነበረ በደል ኣብ ልዕሊኣ ገለ ቁሩብ ትዛረብ ዶ ነይራ? ብኸመይ ትገልጾ ነይራ? ጀስት ማዕረ ክንደይ የሕምማ ከም ምንባሩሲ፣ ብኸመይ ክተረድኣኩም ትፍትን ነይራ? ይገርመካ፣ ከምዚ ዓይነት በደላት ከም ዝነበራ ተዛሪባ እውን ኣይትፈልጥን። ምክንያቱ ኣይተርእየካን። ከምዚ ተበዲለ፣ ከምዚ ኮይነ ኢላ ተዛሪባ ኣይትፈልጥን። ምናልባት ምስቶም ናታ ደረጃ፣ ሽዑ ቅድሚኡ ይኹን ድሕሪ እቲ ትገብሮ ዝነበረት ርክባት ኣይፈልጥን። ምስኣቶም ትዘራረብ ነይራ ክትከውን ትኽእል እያ። ምስ ሸሪፎ ይኹን ምስ ድሩዕ፣ ቀጻሊ ድሩዕ ዝሪኦ ዝነበርኩ ግዜ ማለት እዩ። ካልኦት ዕቑበ ኸዓ፣ ዕቑበ ይኹን ድሩዕ ዝሪኦም ነይረ። ርክባት ነይርዋ ምስኦም፣ ምናልባት ትዛረብ ነይራ ትኸውን። ምሳና ግን ብፍላይ ዝበደላት ተዛሪባትሉ ኣይትፈልጥን። ምናልባት ከም ዓቢ ነገር ገይራ ሪኣቶ ኣይትኸውን እንትኸውን፣ ወይ እውን ብመንገዳ ትፈትሖ ነይራ፣ ክትፈትሖ ትፍትን ነይራ ትኸውን። ኣብዚ ብዙሕ ኣልዒላ ተዛሪባ ኣይትፈልጥን፣ ግን ንሪኦ ነርና ማለት እዩ። ደስኪላ፣ ስለምንታይ ደስኪላ ኣይትነግረካን። ስለምንታይ ስራሕ ተመሊሳ እውን ኣይትነግረካን። ግን እቲ ደረጃኣ ኣብቲ ዝኸደቶ እዋን ቦታታት ከዓኒ ኩሉ ሰብ፣ ህዝቢ ይኹን ተጋዳላይ ይኹን ከዓኒ በረ፣ ኣብ መንጎ ህዝብን ኣብ መንጎ ተጋደልቲ ዝነበረ ከይተቐየረ ካብ ቅድሚ ናጽነት ኣትሒዙ ክሳብ እታ ግዜ ንዓ ደየመስግን ብኣ ደይዛረብ ሰብ ኣይነበረን። ከምዛ ነታ ሕቶኻ ንምምላስ ግን ገሊጻቶ ኣይትፈልጥን። ከምዚ ተረኺቡ፣ ብፍላይ ምሳይ ገሊጻ ህሊ ኣይትፈልጥ። ምክንያቱ ናይ ዕድመ ፍልልይ ብዙሕ ኣለና ኣብ መንጎ ኢና መንጎኣን። እወ፣ እወ። ኣስቴር ክትእሰር ከላ ኣብ መጨረሻ ወለዲ ነይሮም ዶ? ኣቦን ኣደን? ኣቦይ ካብ ቅድሚ ናጽነት እዩ ሞይቱ። ኣብ 84 እዩ ሞይቱ። ኣደይ ግን ኣላ፣ ክሳብ ሕጂ ብህይወት ኣላ። እዚ ኩሉ ትርኢ እውን ኣላ። ዋው። ስለዚ ነዚ ኩሉ ሲ በቃ 19 ዓመት ናይ ማእሰርቲ ናይ ኣስቴር ሲ ከም ስርዓት ብህይወት ይሓልፎ ኣለዋ ማለት እዩ። እዋ። ዝገርም እዩ። ዝገርም እዩ። እዋ። ሕራይ እሞ ሎመዓልቲ ሙሉእ መዓልቲ ብዝተፈላለዩ ሰባት ምስክርነታት ኣብ ኩሎም ክወሃብ ውዒሉ። እስኻ ምናልባት ኣብ ገለገሊኡ እኳ እስኻ ዘይትፈልጦ እውን ክኸውን ይኽእል እዩ። ኣብቲ ገለገሊኡ ከዓ እስኻ ትፈልጦ እውን ነይርዎ ክኸውን ይኽእል። ብሓፈሻ ነቲ ክወሃብ ዝወዓለ ኩለንተናዊ ዓይነት ሓበሬታታት ብዛዕባ እዞም እዚኦም፣ ብዞም ጀጋኑና ኣብ ልዕሊኦም ክወሃብ ዝወዓለ፣ ክረአ ዝወዓለ ኣድናቖት ብኸመይ ክትከታተሎ ውዒልካ? ምናልባት ተጋኒኑ ዶ ኮይኑ ስምዓካ? ጎዲሉ ዶ ኮይኑ ስምዓካ? ወይስ ብትኽክል ኣይተገልጸን ዶ ኮይኑ ስምዓካ? እስኪ ኣብኡ ዘለካ ርእይቶ ከመይ ይመስል? ከምቲ ዝመስለኒ፣ እቲ ዓቕሞም በቲ ዝፈልጥዎ ተሳተፉ ማለት እዩ። መጀመርያ ዝነበረ እኳ ኣይፈለጥክዎን እምበር፣ ቢንያም ይኹን ሱራፊ እወ። ዶክተር ሞገስ እዩ መጀመርታ ነይሩ። ሞገስ፣ ኦኬ። እወ፣ እወ። ዶክተር ሞገስ ኣብ ዞባዊ ምምሕዳር ዝሰርሕ ዝነበረ ምስ በዓል ሽዋ። እወ። እወ። ናይ ብሓቂ እቲ ኣነ ዝፈልጦስ ገሊፅዎ እዩ ዶክተር ሞገስ እውን። እወ። ኦኬ። ከምኡ እውን ቢንያም ይኹን ሱራፌል ይኹን ፍሮይኒ፣ እስጢፋኖስ። እስጢፋኖስ እውን ብዓቕሞም፣ ዳሕራይ እውን በየነቲ ዝፈልጦ ገሊፆም ኣለዉ። እዚ ግን ከምቲ ዝበልዎ፣ ዝጠቐስዎ ብግቡእ ክፅናዕ ክኽእል ኣለዎ። ናይ ኩሉ፣ ናይ እዚኦም ጥራሕ ደይኮነ፣ ብምሉኡ ህዝቢ ኤርትራን ተጋዳላይን እቲ ታሪክ ናቱ፣ ብዙሕ ጌጋታት ታሪክ እዩ ተፃሒፉ ዘሎ። ብዝመሰሎም ፅሒፎም ኣለዉ። ካብ ቀደም ይኹን ክሳብ ሕጂ። ሕጂ እዚ ከዓ ብትኽክል ከም በዓል ኣለም ሰገድ ዘለዎ፣ ብግቡእ ታሪክ ተመራመርቲ ዘለዎ፣ ብኸምኡ እቲ ታሪክ ኤርትራ ክግለጽ ክኽእል ኣለዎ። ሕጂ፣ ናይ ብሓቂ ሰብ ዓቕሙ ገብር ኣሎ። ንስኻትኩም እውን ዓቕሞም ትገብሩ ኣለኹም፣ ትኽግበር ዝከኣል ትገብሩ ኣለኹም። ንኽስነድ፣ ኣዎ። ናይ ብሓቂ ኣስተዋፅኦ ኣለዎ። ካብዚ ሎማዓንቲ ክበሃል ዝወዓለ ግን ብዓቕሞም ይጥቀሙ ኣለዉ፣ ዝፈልጥዎ ተዛሪቦም ኣለዉ። ካብኡ ሓሊፉ፣ ፅቡቕ ኢለ እየ ክዛረቦ ዝኽእል፣ ፅቡቕ ዓቕሞም ገሊፆም ኣለዉ። Thank you። ሕራይ። እዚ ናይ ሎም መዓልቲ ንሰርሖ ዘለና መደብ ይኹን ቅድሚ ሕጂ ዝተሰርሑ ዋላ ድሕሪ ሕጂ እውን ዝስርሑ፣ I think ብቐጥታ ናብቶም ሓለፍቲ ናይቲ ስርዓት ይበጽሕ ኢልና ንሓስብ፣ ወይ ይሰምዑና ህልው ብቐጥታ ሕጂ እውን እንተኾነ፣ ወይ ከዓ ተቐሪጹ፣ ክወሃቦም እዩ። ሓደ ካብቲ ስራሕ ናይቲ ስርዓት ከምዚታት ምጽንጻን ስለ ዝኾነ። ስለዚ፣ በዚ ኣጋጣሚ እዚ ዕድል ረኺብካሲ መልእኽቲ ክተመሓላልፈሎም እንተትደልስ እንታይ ምበልካዮም? እወ፣ ኣነ እንታይ ምበልኩ፣ እዚኦም መቃልስቶም ኩሎም ተጋደልቲ ማለት እዩ። ኩሎም፣ እወ። ብዘይ ኣፈላላይ 15 ይኹኑ ብድሕሪኦም ተኣስሩ፣ በዓል ኣቡ ዓረ፣ በዓል ኣልኣዛር መስፍን፣ ኣሰናይ እውን ብቐረባ ዝፈልጦ ኣነ። ኩሎም ተጋደልቲ ብድሕሪኦም ተኣስሩ፣ ኩሎም ብምሉኦም ማለት እዩ። ወላ ብዘይ ብሃይማኖት ዶ ብኣውራጃ ዶ ገለ ኢሎም ዝኣሰርዎም ኣለዉ፣ ዝገበርዎ እንደይገበርዎ ማለት እዩ። እወ። እዚ ኩሉ እንዳረኣዩ እንዳሰምዑ ስቕ ኢሎም ርኢ ኣለዉ ክሳብ ሕጂ። ሕጂ፣ ይርዳእኒ ንርእሲኦም እውን ሕጉሳት ከም ዘይኮኑ፣ ወላ እውን ክትሪኦም ከለኻ ሲ ናይ ብሓቂ ጽቡቕ ከም ዘየለዉ ሲ ይረኣየካ እዩ። ግን ኣገልገልቲ ኮይኖም ይኸዱ ኣለዉ። እወ። ከም ብርሃነ ኣብርሀ ሲ ክገብሩ ይኽእሉ ነይሮም። እወ። ኣብ ብርሃነ ኣብርሀ ዝወሰዶ ስጉምቲ ቀሊል ስጉምቲ ኣይኮነን። ግን ገና ቅጽሉ ኣለዉ። እዚ ሕጂ እንታይ እዩ? እቲ ተጋደሉሉ ዕላማን ራእይን ኣይ ባዕሎም ክሰርሕሉ፣ ኣይ ነቶም ዝመፁ ክሰርሑ ሒዞሞ ጠጠው ኢሎም ኣለዉ። ስለዚ፣ እንታይ ክብሎም ደሊ? ሕጂ ግዜ ኣለኩም፣ ተምሃሩ። ሕጂ ግዜ ኣለኩም፣ ክትገብርዎ ትኽእሉ ስጉምቲ ግበሩ። ምክንያቱ ብጾትኩም ብዘይጠቅም ነገር ጠፊኦም ኣለዉ። ንስኻትኩም ከዓ ሓደ ነገር ግበሩ። እዚኣ ናይ መወዳእታ እዋን እያ፣ ናይ መወዳእታ ዕድል እያ። እዋና ዝኣኸለት እያ ትመስል ዘላ። ስለዚ፣ እታ ክትገብርዋ ትኽእሉ ዓቕምኹም ፈትኑ። ብርሃነ ብርሃ ጽቡቕቲ ስጉምቲ ወሲዱ፣ ንስኻትኩም ክትገብሩ ትኽእሉ ኢኹም። ምክንያቱ እቲ ግዜ ኣኺሉ፣ እቲ ዕድሜኹም እውን፣ ከይዲ ክትገብርዋ ትኽእሉ ግበሩ። ህዝብኹም ከዓ እንተኸሒዝኩም፣ ህዝቢ ከዓ ክኽሕሰኩም እዩ። እታ ኤርትራ እውን ንዓኻትኩም፣ ብኣኽብሮት፣ ክቕበለኩም እዩ። ስለዚ እታ ክትገብርዋ ትኽእሉ ናይ መወዳእታ ዕድል ኣላትኩም። ዓቕምኹም ክትገብሩ ፈትኑ። እዚኣ ክላብዎም ይኽእል። ዓቕሞም ክገብሩ ክፍትኑ። እንተ ደኣ ፈቲኖም ከዓ ህዝቢ ኤርትራ ከዓ መሓሪ ክሕሶም እዩ። ንህዝቢ ኤርትራ ከዓ ክሓስዎ። ትከሓሱ ተኾንኩም ከዓ ንህዝቢ ኤርትራ እዚኣ መልእኽቲ የመሓላልፍ። ሕራይ። እዚ ነቶም ሰበ ስልጣናት ብሓፈሻ እዩ። ነቲ ኣሰለት ከ፣ ነቲ ኣሰለት ናይ ኤርትራ ደምና ደይኮነስ፣ ወላ ኣዕጽምትና ቆርጢሙ ዝውሕጥ ዘሎ ብቐንዱ ንዕኡ ከ እንታይ ምበልካዮ? ንሱ እንታይ እዩ ኢሳያስ እንታይ ኣሎ መስለካ? ክንርድኦ ዝግባኣና ማለት እየ። ንሱ እቲ ናይ ክፋእ ምንጪ እዩ፣ ንክፋእ ዝሰርሕ። ሕጂ ከዓ ድሕረይ ሳዕሪ ትብቆላ እንዲ ዝገብራ ዘሎ ንሱ ወዲ እዩ ማለት እዩ። ኣኪል እዩ። ሕጋዊ መስርሕ ክንሰርሕ ንመጻእ ወለዶታት መምሃሪ እዩ ክኸውን። ሕጋዊ መስርሕ ክስራሕ ኣለዎ። እዚ ግን እቲ ኣብ ርእሲኡ ክውሰድ ዝግብኦ ቅኑዕን ሕጋውን ስጉምቲ ክውሰድ ክኽእል ኣለዎ። ክጥንቀቕ ዘለዎ ህዝቢ ኤርትራ ከዓኒ እሱ ይበዳል እምበር ኣሕዋቱ ስድርኡ በዲሎም ኣይኮኑ። ንሱ ግን በዳሊ ተሳቲፎም ተኮይኖም ክሕተቱ እዮም። ግን ክንጥንቀቕ ዘለና ጌጋታት ከይንገብር ሕጂ እውን። እሱ ግን ንዑ ደኣ እሞ ሕቶ ይብሉን። እቲ ሕጋዊ ስጉምቲ ኣብኡ ክኽእል ኣለዎ። ምክንያቱ ናይ ኩሉ ምንጪ ናይ ኩሉ ክፋእን ናይ ኩሉ ሕማቕ ነገርን ወላ እንዳፈከረ ሕጂ እውን ዝገብሮ ዘሎ ምስ ኢትዮጵያ ዝገብሮ ዘሎ ካብዚ ዝዓቢ ንዕኡ ዝጥዕም ናይ ተንኮል ናይ ክፋእ የለን። ስለዚ ምስ ኣብኡ ዝውሰድ ኣብኡ ንዑ ናብኡ ክግበር ዝኽእል ነገራት ኩሉ እዚ ብሕጋዊ እየ ኣነ ብሕጊ ብፍርዲ ክብል ተኽኢሉ ክከራኸር ተኽኢሉ እውን ክከራኸር ክፍቀደሉ ኣለዎ። ግን እዚ ኩሉ ደም ዝፈሰሰ ካብ 70ታት ኣትሒዙ ክሳብ ሕጂ ዝምሕሮ ኣይመስለንን። ዝምሕሮ ኮይኑ ኣይስማዓንን፣ ግን ብሕጋዊ መንገዲ ክሕተት ክኽእል ኣለዎ። እዚኣ ንዑ ብፍላይ እዚኣ ከዓ ዝምሕሮ ኣይመስለንን። ዝመሓር ነገር የብሉን። ምክንያቱ ብዛዕባ ኤርትራ ዝገድሶ እውን ኣይመስለንን። ሕጂ ነዚ ተማሂሩ ህዝቢ ኤርትራ ክጥንቀቕ ኣለዎ። ኣብ ኩሉ ነገራት ብግቡእ ኣብ ኩሉ ነገራት ሕጋዊ ሰላማዊ ነገራት ክወስድ ክኽእል ኣለዎ። ምክንያቱ ብድሕሪኡ ዝመፅእ ነገራት ብዙሕ ነገራት ኣሎ። ክጥንቀቕ ክኽእል ኣለዎ። ምክንያቱ እሱ ፅባሕ ንግሆ ኣይገድሶን እዩ። ንሕና ግን ፅባሕ ንግሆ የገድሰና እዩ። ምክንያቱ ሃገር ስለ ዝኾነ። እሱ ግን ኦሮማይ ናቱ ጉዳይ ኦሮማይ ተወዲኡ። እዚኣ ክብሎ ይደሊ። ግርም ሕራይ። ብሓፈሻ ነቲ ኣብ ቃልሲ ዘሎ ድላይ ፍትሒ፣ ነቲ ሓርነትን ቅሳነትን ክመፀሉ ሃንቀው ኢሉ ዝፅበ ዘሎ ኣብ ውሽጢ ሃገር ዘሎ ህዝብና፣ ነቲ ኣብ ቤት ማእሰርቲ ዝሳቐ ዘሎ፣ ነቲ ህይወቱ ምውናን ስኢኑ ከም ባርያ ዝግዛእ ዘሎ፣ ብሓፈሻ ንኩሉ ህዝቢ ኤርትራ ኸ እንታይ መልእኽቲ ተመሓላልፍ? ንህዝቢ ኤርትራ እንታይ ክብሎ ደሊ፣ ካብ ዝሓለፈ ክመሃር ኣለዎ። ካብ ዝሓለፈ ክመሃር ኣለዎ። ብዙሕ ፀወታታት ሓሊፉ እዩ። ብዙሕ መደናገሪ ነገራት ሓሊፉ እዩ። ክደናገር የብሉን። ካብ ሕጂ ግን ክታለል የብሉን። እቲ መሰረት ዘለዎ ናይ ኣባሓጎታትና ናይ ኣቦታትና ንዕኡ ተኸቲሉ ክኸይድ ክኽእል ቀሊል ነገር እዩ። ህዝቢ ኤርትራ ናይ ብሓቂ ኣብቲ መዓልታዊ መነባብሩ ኣብ ዝሓለፈ ህይወቱ ናይ ብሓቂ ኣብ ባህልን ኣብ ሕብረተሰብን ዝኸዶ ኣካይዳ ኣዝዩ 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 ምዕቡል ዝኾነ ኣካይዳ እዩ ነይርዎ። እዚ ከዓኒ ሕጂ ድሕሪ ናጽነት ዓቢ ጋግ ፈጢሩ ኣሎ። ሕጂ ናብኡ ንክንምለስ ቁሩብ ክብድ እኳ ክብል እንተኾነ ግን ብዝተኻእለና መጠን በቲ ዘመናውን እቲ ቀደም ዝነበረ ናይ ኣቦታትናን ብኡ ተኸቲልና ክንከይድ ናይ ብሓቂ ተስፋይን ድሌተይን። ስለዚ ህዝቢ ኤርትራ ከም ቀደምካ ቁኑዕን እቲ ጥዑይን ኣካይዳ ክህልዎ ተስፋ ይገብር። እዚኣ ክብል እኽእል። ኦኬ፣ ሕራይ ሕራይ። ሩፋኤል ሓወይ፣ ብጣዕሚ እየ ዘመስግነካ። እሞ ኣነ ብወገነይ ዝነበረኒ ሕቶታት ወዲኤ፣ ንስኻ እውን ልክዕ ከምቲ ንሕና ንስኻ እውን ክትጽበ ምሉእ መዓልቲ ኢኻ ውዒልካ። ካብዚ ንላዕሊ ከድክመካ እውን ኣይደልን እየ። እሞ ኣብ መጨረሽታ ኣብ ሕቶታተይ ከይዘከርክዎ ዝሓለፍኩ፣ ንስኻ እውን ኣብቲ መልስታትካ ገለ ነገር እዚኣ ክምልኣላ ነይሩኒ ትብሎ፣ ብሓፈሻ ኸኣ ብሓፈሻ ከም መዛዘሚ ናይዚ መደብ ገለ ትብሎ ነገር እንተለካ፣ መዕጸዊ ናይዚ መደብና እውን ብኡ ጌርና ክንዓጹ ዕድል ንዓኻ ክህበካ። ሕራይ፣ ኣነ እንታይ ክብል እደሊ ኣብ መወዳእታ ማለት እዩ፣ እቲ ክትብሎ፣ እቲ ዝበልካዮ፣ እቲ ዝበልዎ ኣብዚ ሚድያታት ዝቐነየ ብምሉኡ ማለት እዩ፣ ናይ ብሓቂ ኣገዳስን መሃርን፣ ናይ ብሓቂ እውን ክርስዑ ዘይብሎም ነገራት ተዘሪቡ ኣሎ ማለት እዩ። ሕጂ ግን ኩላህና ግብራዊ ስጉምቲ ክንወስድ ኣለና። ግብራዊ፣ ቅኑዕን ግብራውን ዝኾነ ስጉምቲ፣ ዘየጋጊ፣ ጽባሕ ንግሆ ከኣ ዘየጣዕስ ስጉምቲ ክንወስድ ኣለና። ስለዚ እቲ ትገብርዎ ዘለኹም ብምሉኡ ናይ ብሓቂ የመስግን። ኩለን ሚድያታት በዚ ናትኩም ሚድያ ገይረ ንኩለን ሚድያታት ከኣ ከመስግነን ይፈቱ። ኣብ ዝመጽእ ዘሎ ዓመት ሓደ ዓቢ ናይ ለውጢ፣ ናይ ሰላም ክንርኢ ተስፋ ገብር። ትገብርዎ ዘለኹም ጻዕሪ ድማ ናይ ብሓቂ እግዚኣብሔር ከሐጉሰኩም ድማ ተስፋ ይገብር። ስለዚ ናይ ሎመዓልቲ ሃብኩምን ዕድል የመስግነኩም። ክብረት ይሃበለይ። የቐንየለይ። የቐንየልና ሩፋኤል ሓወይ። ንሕና እውን ኣዚና ኢና ነመስግነካ። ነቲ ቁስልኻ ክንትንኪ ውዒልና። ብሓፈሻ ሕውነት ቀሊል ነገር ኣይኮነን። እሞ ኸዓ ከም ዓባይ ሓፍቲ፣ እሞ ኸዓ ሰብኣይ ሓፍትኻ፣ ብሓፈሻ እቶም ኩሎም ክጥቀሱ ዝወዓሉ ንዓኻ ኩሎም ናትካ እዮም፣ ኣሕዋትካ እዮም። እሞ ኣይ ቲንክ ዓብዪ ነገር ኢና ክነልዕል ውዒልና። ብኡ መልክዕ ከኣ ነቲ ኩሉ ተጻዊርኩም፣ ዕድሜና ኣኽቢርኩም፣ ኩልኻትኩም ንስኻ ይኹን ኩልኹም ምሳና ስለ ዘምሰኹም፣ ብሓፈሻ ንዓኻ ይኹን ነቶም ቅድሜኻ ዝነበሩ ብምሉእኩም ኣነ እውን ከመስግነኩም እደሊ። እዚ ፕሮግራም እዚ ብርግጽ ክትሰርሖ ዘይንኽእለሉ ሰዓታት ብዙሕ ግዜ ሓሊፉ እዩ። እቶም መቕርብ ቤተሰብ ዋላ እንተጸዋዕካዮም ከይነግድደሎም ኢሎም ስለ ዝሃድሙ፣ እቶም ምስክር ትኾኑ ኢልካ ዝጸዋዕካዮም እውን ኣብ ዓዲ መረባዕ ኣላትኒ፣ ኣብ ዓዲ ሓደ ከምዚ ኣለኒ ስለ ዝብሉ ጥራይ ብፍርሒ ዘይቀርቡ እውን ብዙሓት እዮም። እዚ ተሳዒሩ ህዝብና ኣብ ነብሲ ወከፍ ስድራ ዝበጽሕ ዘሎ ግፍዒ ክርዳእ ምእንቲ ብትብዓት ከምዚ ኢልኩም ምውጻእኩም፣ ኣይ ቲንክ እቲ ፕሮግራም ናትኩም እምበር ናህና ኣይኮነን። እቲ ፕሮግራም ዝሰራሕኩሞ ንስኻትኩም እምበር ንሕና ኣይኮናን። ንስኻትኩም እንተ ደይትመጹ ንሕና ከምዚ ኢልና ኮፍ ኢልና ክንውዕል ኣይምኸኣልናን። ስለዚ ነቲ ህዝቢ ክተንቀሳቕስዎ፣ ክተበግስዎ፣ ክተበራብርዎ፣ ክተንቅሕዎ፣ እቲ ብርግጽ ኣብ ውሽጥኹም ዘሎ ኣብ ውሽጢ ኩልና ንኽህሉ ክትገብሩ ሓይሊ ስለ ዝሃብኩም፣ ስለ ዝረኸብኩምን ሓይሊ ስለ ዝሃብኩምናን ብዘይ ቀልዓለም ኢና ነመስግነኩም፣ ብዘይ ቀልዓለም። ስለዚ የቐንየለይ ሩፋኤል ሓወይ፣ ኣዚና ኢና ነመስግነካ። ብኻልእ መዓልቲ ብቃንዛ ዘይኮነ ብሓጎስ ነዕልለሉ፣ ነዚ ሓሊፉ ብጽቡቕ ቅሳነት ረኺብና ወኻዕካዕ ንብለሉ ግዜ ክመጻልና ይምነ። ንኩላህና ኤርትራውያን ዝጥዕም ግዜ፣ ንኩላህና ዓመተ ሰላም፣ ዓመተ ለውጢ፣ ዓመተ ፍትሒ፣ ዓመተ ቅሳነትን ዓመተ ምዕባለን ክኾነልና ናይ ብሓቂ እየ ዝምነ። ብእሱራት ዘይኮነስ ብሰሓቕ ኤርትራውያን፣ ብሓጎስ ኤርትራውያን ነዕልለሉ መዓልቲ ክመጸልና ጥራይ ኢና ንምነ። ነዚ ኸኣ ካብ ምንዮት ሓሊፍና ክንቃለሰሉ፣ ክንብገሰሉ ኸኣ ዘኽእለና፣ ኣይ ቲንክ፣ ሓይሊ ክንረክብ ምእንቲ እዚ ለንቀነ ዝኸይድ ዘሎ ፕሮግራማት ጥራይ ተኪዝና ነቢዕና ክንሓልፈሉ ኣይኮነን ዝስራሕ ዘሎ። ብርግጽ ኣብ ውሽጥና ዘሎ ሽግር ኣውጺና ኩላህና ብማዕረ ደረጃ ክንሪኦ እሞ ክንሰርሓሉ፣ ክንቅይሮ ምእንቲ ክንክእል ሓይሊ ክንረክብ ኢና ነዚ ፕሮግራም ንዝርግሖ ዘለና እሞ፣ ከምዚ ክንገብር ስለ ዝተሓጋገዝኩምና ደጊመ ከመስግነካ ይደሊ ሩፋኤል ሓወይ። ስለዚ በዚኣ ክፍለየካ እየ ማለት እዩ። ነቲ ዝሃብካና ግዜ ደጊመ ደጋጊመ የመስግነካ ሩፋኤል። እውን ብምሉእኩም ኣብ ሃይለ ጀሚረ ብምሉእኩም ሕድሪ ጀጋንና የመስግን። የቐንየለይ። ብሩኽ ለይቲ። ሰላም ለይቲ ሩፋኤል ሓወይ፣ ሰላም ለይቲ። በቃ ሰላም ለይቲ፣ የቐንየለይ። ኦኬ። ገንዘብካ። ኦኬ፣ ሰላም፣ ሰላም፣ ሰላም። ባይ ባይ፣ ባይ ባይ። ኦኬ፣ እሞ ኩልኹም ዝኸበርኩም ኣሕዋት ኣብ ፓልቶክን ኣብ ፌስቡክን ትርከቡ፣ እዚ መደብና ናይ ቀዳምን ሰንበትን ነዚ ሰሙን እዚ ነዚ ይመስል። ኣይ ሆፕ ካብዚ ዘመሓላለፍናዮ ናይ ትማልን ናይ ሎምን ፕሮግራማት ብዙሕ ነገር ተማሂርኩም፣ ብዙሕ ነገር ሰኒዕኩም፣ ብዙሕ ነገር ሞራል ረኺብኩም ክትኮኑ ከም ትኽእሉ ንኣምን። በቲ ሓደ እውን ሃገርና ዘላቶ ኩነታት ብግቡእ ተረዲእኩም ከም ትኾኑ፣ ኩላህና እኳ ሕዙናት እንተለና፣ ግን ነቲ ሓዘን እውን ደረጃታት ክህልዎ ስለ ዝኽእል፣ ዝያዳ ዝተሃስዩ ወገናት ከም ዘለውና ዝያዳ ዘስተብሃልኩምሉ ወርሒ ክኸውን፣ እዚ ወርሒ እዚ ከምኡ ክኸውን ይኣምን ወይ ከምኡ ይመስለኒ ንዓይ። እዚ ኸኣ ናብቲ ቃልሲ ዝሰዶ ነዳዲ ክህሉ ኣለዎ። እዚ ትሰምዕዎ ዘለኹም ጀስት ዛንታ ኣይኮነን፣ ፊክሽን ኣይኮነን፣ ሓቂ እዩ። ኣብ ኤርትራውያን ዝተፈጸመን ዝፍጸም ዘሎን ግፍዒ እዩ። ነዚ ኸኣ መዕገቲ ክንገብረሉ ኸኣ ናይ ግድን እዩ። ከምዚ ኢሉ ክቕጽል ክንፈቅድ የብልናን። እግዚኣብሔር ኣይኮነን ከምዚ ገይሩ ዘዋርደና ዘሎ፣ ሰባት ከማና እዮም፣ ከማና እዮም። እንተ ሓይልና እቲ ሓይሎም ክዕገት ዝኽእል፣ እንተ ሓይልና እቲ ሓይሎም ክስበር ዝኽእል ሰባት እዮም ብኸምዚ ዝጻወቱልና ዘለዉ። ስለዚ ሰባት እዮም ዘንብዑና ዘለዉ። ሰባት ኢና ኸኣ ንብዓት ናይ ሰባት ክንሕብስ ንኽእል እሞ፣ ኣይ ቲንክ ነቲ ዝኸይድ ዘሎ ግፍዒ ዶብ ንግበረሉ፣ ደረት ንግበረሉ። ነዚ ኸኣ ንሕና ንኽእል ኢና። ይትረፍ ዶ ባዕልና ዘብቆልናዮ፣ ባዕልና ዘዕበናዮ ተኽሊ፣ ናይ ካልኦት ዘፍለስዎ ተኽሊ እኳ ሓሸምሸም ኣቢልና ኤርትራ ክውንትን ነጻን ሃገር ዝገበርና ህዝቢ ኢና። ነዚ ንምግባር ከኣ ኣይክእግመናን እዩ፣ ኣይክጽግመናን እዩ። እዚ ናይ ገዛና ጸሃያይ እዩ። ናይ ገዛኻ ጸሃያይ ከኣ ልዕሌኻ ማንም ሰብ ዝፈልጦ የለን። ንሕና ኢና ንፈልጦ። ስለዚ ጸሃያይና ኣብ ምምሓው ግዜ ንውሰድ። እዚኣ እንዳበልኩ ነዚ ናይ ሎም መዓልቲ ፕሮግራም ኩልኹም ክትከታተሉና ስለ ዝወዓልኩም ደጊመ የመስግን። ነቲ ፕሮግራም ጽቡቕ ጌርና ከነዳልዎ፣ ከምዚ ዓይነት ጌርና ዝያዳ ክንሰርሖ ዝተሓባበርኩምና ኩልኹም ከኣ ከመስግን እደሊ። እዞም ኣጋይሽ ብሕድሪ ጀጋኑና ጥራይ ዝተረኽቡ ይኮኑን። ኩልኹም ተኸታተልቲ ናይዚ መደብ በብከባቢኹም ኮንኩም ብዝሃብኩምና ሓበሬታ፣ ብዝሓገዝኩምና ናይ ምርኻብ ሓገዝ ዝተረኽበ መደብ እዩ እሞ፣ ንኩልኻትኩም ናይ ህዝቢ ስራሕ ስለ ዝኾነ ነቲ ኩሉ ሰማዒ ከመስግን እደሊ። ብዝተረፈ ሓድነትና ሓፍተይ፣ ከም መዕጸዊ ትብልዮ ተለኪ ናባኺ እቲ ማይክሮፎን። ኣነ ብወገነይ ዝነበረን ሎም መዓልቲ ምቅርራብ ወዲእና ኣለና። ንዝመጽእ ቀዳማ ሰንበት ብሰላም የራኽበና። ብተመሳሳሊ መደብ ደጊምና ክንራኸብ ኢና። ቴንክ ዩ። የቐንየለይ። ኦኬ፣ የቐንየልና። እንተ ካሮና ሒዛና መስለኒ። እሺ፣ ስኒትና እንድሕር ኣለኻ ኮይንካ፣ ስኒትና እንድሕር ኣለኻ ኮይንካ፣ ቀዳምነት ጠጠው ኣብሎም ንስኻ፣ ድሕረይ፣ ስኒትና እንድሕር ኣለኻ ኮይንካ። ኦ፣ ደቂሱ እዩ ምስኪናይ ማለት እዩ። ኦኬ፣ ሕራይ በል። ኦኬ፣ ኣለኻ? ኦኬ፣ ሕራይ። ሶሪ ከኣ ሙሉእ መዓልቲ ውዒሉ፣ እቲ መደብ ቀጺሉ፣ ቀጺሉ ብዙሕ ነገራት እዩ ውዒሉ።